ኣብ ፌስቡክ ዘለኹም ኣሕዋትና፣ ምናልባት ሕቶ እንድሕር ክትሓቱ ደሊኹም፣ ሕቶኹም ክትልእኩ ትኽእሉ ኢኹም ብጽሑፍ። ሓድነትና ክተንብበልና ትኽእል እያ። ስለዚ ሕቶታት ብፌስቡክ ሸነኽ እውን ሓደ ክልተ ክንወስድ ጸገም ኣይኮነን ማለት እዩ። ሓንቲ ሕቶ ክሓትት እየ፣ ሽዑ ናብ ሓተቲ ሰለስተ ኣርባዕተ ክንወስድ ኢና። ድሕሪኡ ናብ ሳልሳይ ክፋል ናይ ሎም መዓልቲ መደብ ናይ መወዳእታ ክንሕዝ ኢና ማለት እዩ። ኤደን ሓፍተይ፣ ማለትሲ ብቐዳማይ፣ ቅድሚ ሰሙን ኣቢሉ ኸውን ከምዛ ሕጂ ክትብልያ ዝጸናሕኪ ዳርጋ ስራሓት ክዕጾ፣ ዘወርቲ ታክሲ ታክሲታቶም ደው ከብሉ፣ ዘወርቲ ኣውቶቡስ ከምኡ ከምኡ ኩሉ ኮታ መዓት ስራሓት ተዓጽዩ ኣሎ። እቲ ዘሕዝን ግን እቲ ስራሕ ተዓጽዩ፣ እቲ ስራሕ እውን ደው ኢሉ ክነሱ፣ እቶም ኣስራሕቲ እዮም ደሞዝ ክኸፍሉ ተነጊርዎም ዘሎ። Which is ኣብ በዓል ኣሜሪካ ነቲ ስሞል ቢዝነስ ንኸይመውት ድጎማ ይገብሩሉ፣ ሳብሲዳይ ዝገብርዎ። ኣብ ዓድና ግን ነቲ ከይሰርሐ ዝቐነየ ብሓይሊ ክፈል ይበሃል። ናይ ብሓቂ ዘሕዝን እዩ። ሎመዓልቲ እውን ከም ዓቢ ኣብነት ምናልባት ካብ ምንታይ እቲ ፍልልይና ኣብ ዝተፈላለየ ቦታ ምህላውና ድዩ ኣነ ድየ ተጋግየ ዘለኹ ዋላ ኣይፈልጥን። ሓንቲ ኣብ ናይ ትግራይ ሓንቲ ጽብቕቲ ተበግሶ ወሲዶም ተባሂላ። እንታይ እያ? ነፍሲ ወከፍ ኣካራዪ ናይዚ ወርሒ እዚ ክራይ ፍርቂ ጥራይ ክቕበል ተባሂሉ። እዚ ከም ጽቡቕ ተወሲዱ ኣብ ኩሉ ኢትዮጵያ ከምዚ ክስርሓሉ ተዝኽእል ተባሂሉ ይተባባዕ ኣሎ። ብኻልእ ኣዘራርባ እቶም ፍርቂ ዝኸፍሉ ስለ ዘይብሎም እዮም። እቶም ሙሉእ ክኽፈሉ ዝጸንሑ ፍርቂ ዝኽፈሉ ኸኣ ኣታዊኦም ንሱ ክኸውን ይኽእል እዩ። ነቲ ውልቀ ሰብ፣ ንውልቀ ሰባት ኣይኮነን ድሕሰብ ኣብ ኣፍሪቃ ወይ ከኣ ኣብ ከባቢ ዓድታትና። እቲ መንግስቲ ሓላፍነት ዘይብሉ ኮይኑ እዩ ኮፍ ድብል። ቀረጽ ይኸፍል ሰራሕተኛ፣ ካብ ኩሉ ኣዋጽእ ይበሃል፣ ወታደር ኩን ይበሃል፣ ነዛ ሃገር ዝሙት ይበሃል። ኣብ መጨረሽታ ግን ከምዚ ዓይነት ከጋጥም ከሎ ነንሕድሕድካ ደኣ እምበር ንዓና ኣይተኣዝዘና ይበሃል። ከምዚ ዝዓይነቱ ናይ ስራሕ ኩሉ ደው ኢሉ ኣሎ። ሕጂ እውን ካብ ትማል፣ ካብ ብቕትማል ጀሚሩ ኩሉ ሰብ ኣብ ገዝኡ እዩ ኮፍ ኢሉ ዘሎ። ልክዕ ኣብዚ ዘለዉ ኣረጋውያን እኳ ካብ መንግስቲ እውን ሓገዝ መጾም፣ ገለ መጾም እዩ። ኣብ ዓድና ግን ከምኡ ሓገዝ እውን የብሎምን። መብዛሕትኦም ስድራ ስውኣት፣ ደቆም ደገ ዝወጽዎም ገለ ገለ እዮም። ካልእ ተተረፈ እቲ እንዳ ሻሂታት እውን ስለ ዝተዓጽወ፣ ብፍላይ ኣንስቶም ዝሞትኦም ሰብኡት ስንኩላን ኣብ ውሽጢ ዓዲ ዘለዉ ኣብ ውሽጢ ገዝኦም ገዛ ዝኾነ መግቢ ክቕርቡ ስለ ዘይክእሉ እንዳ ሻሂ ከይዶም ዝምገቡ ዝነበሩ፣ እቲ እንዳ ሻሂ ከማን ዝርከቡ ሰለስተ መዓልቲ ገይሩ ኣሎ ካብ ዝዕጾ። ከምዚ ዝዓይነቱ ፖሊሲ፣ ዘይተጸንዐ ፖሊሲ ይወጽእ ኣሎ እሞ፣ ኣብ ከምዚ ብኸመይ ክንተሓጋገዝ ኣለና ኢልኪ ትኣምኒ? ነቲ ስርዓትሲ፣ I don't know፣ ብዙሕ ክጥምቶም ዝግብኦም ነገራት ግን ክጥምቶም ዘይክእል፣ ትም ኢልካ ብሃቦ ተረኽቦ ዝወጹ ነገራት ኣለዉ። ህዝቢ ክህሰዮ ይኽእል እዩ ዘይበሃለሉ። ንኣብነት ታክስታት ጠጠው ክተብል ከለኻ፣ ነብሰ ጹር ኣብ ሕክምና ትበጽሓሉ ኩነታት እውን ክሰኣን ይኽእል እዩ። እዚታት ዘይሕሰበሉ ብዙሕ ነገራት ኣሎ። ኣቐዲምካ ክትዳለወሉ ዝግባእካ፣ እዚ ክገብር ከለኹ እንታይ ጉድኣት የምጽእ፣ እንታይ ጥቕሚ የምጽእ ኢልካ ክትግምግሞም ዘለካ ነገራት እሞ፣ ካብዞም ዝወጹ ዝጸንሑ ኣዋጃት ብምልኦም ስጋዕ ሕጂ እንድሕር ኣስተብሂልክሎም፣ እቲ ኣወንታዊ ጎንታቶም ከም ዘለዎ ኮይኑ፣ ኣሉታዊ ጎንታቶም ከ እንታይ እንታይ ክኸውን ይኽእል፣ ብኸመይ ከ ክእረም ኣለዎ ኢልኪ ትሓስቢ? ኣብቶም ዝረኣኽዮም ስጋዕ ሕጂ ወጺኦም ዝትግበሩ ዘለዉ ነገራት። Thank you። ብፍላይ ኣብ ሃገርና እየ ዝብል ዘለኹ። ያ፣ እቲ ናይ ሃገርና ኩነታት፣ ማለት ኣብዚ ዓዲ እቲ መስርሕ ከመይ ገይሮም እቲ ዘጋጠመ እቲ ዝኸውን ዘሎ እንዳረኣዩ፣ ብመንግስቲ ደረጃ ይኹን ብሎካል ብላዕሊ ብታሕቲ ከመይ ገይሮም ከም ዝሰርሕሉ መስርሕ ይፈጥሩ ኣለዉ። ኣብ ዓድና ከምኡ ኣይኮነን ክጸንሓና፣ ማለት እቲ ህዝቢ ብሓፈሽኡ እቲ መንግስቲ ሓጊዝዎ ዘይኮነስ፣ ካብ ሓገዝ ካብ ሕብረተሰብ እዩ ጸኒሑ እምበር፣ ክንሪኦ እንድሕር ጸኒሕና ኮይና፣ ህዝቢ ኤርትራ እቲ ዘለዎ ጸጋታት ከንብሮ ዝኽእል እዩ ሰሪሑ፣ ግን ኣይተዓደለን እቲ ህዝቢ። ማለትሲ ከምኡ ዝሓስብ ወይ ከዓ ከምኡ ዝገብር መራሒ የብሉን። ሕጂ እውን እዚ ካብኡ ንጽበዮ ኣይኮነን። ኣይኮነን ዶ ነቶም ስሞል ቢዝነስ ሕጂ ደጒሞም ንሰራሕተኛኹም ሃብዎም ክብሉ ስኒ፣ ማይ ከይከፈቱ፣ ማይ ከይሃቡ፣ ማይ ደየለ ከሎ፣ በቃ ናይ ኤሌክትሪክ ናይ ማይ ተባሂሉ ምልችን ዘየለ ከሎ ዝኸፍል መንግስቲ እዩ። ከምኡ ኢና ዘለና ማለት እዩ። ስለዚ ነታ ህዝቢ ሓላፍነት ዝወስደሉ መንግስቲ የለን ኣብ ኤርትራ። ሕጂ ከዓ ከምዚ ኮይኑ ዘሎ ስኒ ከመይ እዮም ክገብሩ ኢና ንፅበዮ መንግስቲ የለን ማለት እዩ። ከምቲ ቅድሚ ሕጂ እቲ ህዝቢ ብዝተፈላለየ መገድታት ነቲ ህዝቢ ክረድኦ ዝፀንሐ፣ ክሕግዞ ዝፀንሐ፣ ሕጂ እውን ህዝቢ ከመይ ገይሩ እዩ ነቲ ህዝቢ ክሕግዝ ዘለዎ ኢና ክንሓስብ ዘለና፣ ከምኡ ኢና ክንሓስብ ዘለና። ምክንያቱ እንድሕር ተመሊስና ርኢና ሰብ ካብ ገንዘብ ዘለዎ፣ ኣብ ባንክ ዘለዎ ካብ ገንዘቡ ከንቀሳቅስ እንድሕር ዘይክኢሉ፣ ሕጂ እታ ዝቐለለት ክገብርዋ ዝኽእሉ ነበሩ፣ ነዚኣ ከዕርይዋ ክኽእሉ ነይሮም ማለት እዩ። ነዚኣ ሲ በቃ ንሳቶም ዘይኮኑ ዝህብዎ ዘሎስ፣ እቲ ገንዘብ ዘለዎ ሰብ ገንዘቡ ኣብ ባንክ እንዳሃለዎ ከሎ ንርእሱ ተጠቂሙ ንካልእ ከዓ ክሕግዘሉ ዝኽእል ክስታይ ክፈጥር ክኽእል ኣሎ ማለት እዩ። ብቐሊኡ ከዓ እታ ንብላ ዘለና እዞም ስሞል ቢዝነስ ምናልባት ገንዘብ እንድሕር ሃልዮም ማዕቐብ ተገይሩሎም ክንድዚ ኢኹም ተውፅኡ፣ ክንድዚ ኢኹም ተእትዉ ዝበሃሉ ዝነበሩ፣ ሕጂ ገንዘብ ነይርዎም እንተኮይኑ እውን እንተዝህብዎም ከማን እንታይ ምገበሩ ነይሮም ማለት እዩ። ስለዚ ሕጂ እቲ ዘሎ እቲ ንዓና ኣጋጢሙና ዘሎ ፀገም በቃ ብከምዚ ኢልካ ብናይ ሰብ ትንተና ወይ ከዓ ንሕና ሲ በቃ ክትገልፆ ኣይትኽእልን ኢኻ ማለት እዩ። በቃ ዲል ክትገብር ዘይትኽእል፣ ክትዛረብ ዘይትኽእል፣ ከምዚ ይኹን ክትብል ዘይትኽእል፣ እቲ ኮሚኒቲ ዋላ ሓንቲ ክፈትሕ እንዳኸኣለ ከሎ ንኽሓስብ፣ በቃ ንኸይገብር፣ ዋላ እቲ ኣእምሮኡ እንድሕር ሓሲቡ ገይሩ ካልእ ነገራት ከም ዝመፆ በቃ ስቕ ክብል መሪፁ ማለት እዩ። ስቕ ስቕ በቃ። ሕጂ እዚ ንሕና ከም ህዝቢ፣ እቲ ህዝቢ ኣብ ኤርትራ ዘሎ ብደገ እዩ ክሕገዝ ፀኒሑ። እቲ መንግስቲ ነቲ ሰራዊት ዝኸፍሎ ገንዘብ ይብሉን፣ ዋላ እቲ ተጋዲሉ ዝመፀ ካብ ዝሕዝን ሞትኦም መዋእሎም ህይወቶም ከፊሎም ንኤርትራ ነፃ ዘውፅኡ ሰባት፣ እቶም ተሰንኪሎም ዘለዉ ሰባት ንርኣዮም እሞ ስንኩላት በቃ ንሕና ጠሚና ኣለና ምስ ተባሃሉ እንታይ ዝኾነ። ሕጂ ኣብ ከምዚ ለውጢ ክገብር ኢልካ ትፅበየሎ ኣይኮነን። እግዚኣብሔር ኣምላኽ ተኣምራት እንተዘይገይሩ ወይ ከዓ እቲ ዘሎ ኣብ ስልጣን ዘሎ እንተዘየልጊሱ ንህዝቢ ኤርትራ ብጣዕሚ ኣሸጋሪ እቲ ኩነታት ማለት እዩ። ሕጂ ንሕና ንዕኡ እንዳጠመትና ከምዚ ክገብር ኢልና ተስፋ ንገብረሉ፣ ከም ሰባት ተስፋ ክንገብር እኳ ተኾና፣ ግን እቲ ክንገብሮ ዘለና ከምኡ ምዃኑ እቲ ቢሄቪየር ናቱ ፈሊጥና ኣለና። እዚ ዘሎ ንህዝቢ ኤርትራ ዝግደስ ኣይኮነን፣ ብዛዕባ ህዝቢ ኤርትራ ዝሓስብ ኣይኮነን። ንህዝቢ ኤርትራ ራህዋ ከምፅእ ወይ ከዓ ፍትሒ ከምፅእ ወይ ከዓ ፍታሕ ከምፅእ ኢልና እንድሕር ንፅበ ኮይና እቲ ክንገብሮ ዘለና ሚስ ክንገብር ኢና ማለት እዩ። ስለዚ ብማሕበራዊ ደረጃ ንሕና ኣብቶም ደገ ዘለና ይኹን ከመይ ጌርና ኢና እቲ ሰብ፣ እዚ ኩነታት ሕጂ ኣሸጋሪ ስለ ዝኾነ ከም ሕብረተሰብ ከመይ ጌርና ንሕግዝ ዝብል ካልእ ፍታሕ ክንገብር ተኽኢልና፣ ብኸመይ ጌርና ኢና፣ ብገንዘብ ምስዳድ ድዩ ወይ ከዓኒ መግብታት ከመይ ጌርና ዋላ ንኸተእቱ እውን ዋላ ከምዚ ንብል ዘለና ንሕና ባርጌን ንገብር ኣለና። ንሕና እቲ መሳርሒታት እቲ ዘድሊ በቃ ገዚእና ክንህበኩም ኢና ንብሎም ዘለና። ክንገዝእ ኢና፣ ሰብ ክተሓባበረና እዩ። ነቲ ህዝቢ ይኹን ነቲ ናይ ሕክምና ጥዕናታት ኣብ ኩሉ ዘለዋ ኣብ ኤርትራታት ዘለዋ ዝከኣል ክገብር እዩ፣ ህዝቢ ኤርትራ ፍቃደኛ እዩ ተባሂሉ እዩ ዝዝረብ ዘሎ ማለት እዩ፣ ንነግሮም ዘለና ማለት እዩ። ነዚ መልሲ ይሃቡናን፣ በቃ መፅናዕቲ ክግበረሉ እዩ፣ ንክስቶ ተዛረብዎ፣ ንክስቶ ተዛረብዎ እንዳተባህለ እዩ ዝኸይድ ዘሎ ማለት እዩ። እቲ ተቐሪቡ ዘሎ ክኣቱ ዘሎ በቃ ኣይተቐበልዎን ኣሎ ማለት እዩ። ሕጂ ምስ ከምዚ እንድሕር ክንሓስብ ኮይና ንሕና በቃ ካልእ ሚስ ክንገብር ኢና ማለት እዩ። በቃ እቶም ዘስርሑ ዘለዉ ቢዝነስ ተዓፅዮም እዮም እሞኒ፣ እንታይ ክፍታሕ እንድሕር ኢልና ካብቲ መንግስቲ ፍታሕ የለን ማለት እዩ። እቲ ህዝቢ ሰፈር ክገብር እዩ ዘሎ ማለት እዩ። ንሕና ኣብ ደገ ዘለና ግን በቃ ከመይ ጌርና ንህዝብና ንሓግዝ፣ እንታይ ኢና ክንገብር ንኽእል ክንብል ኣለና ማለት እዩ። እቲ ዝዓበየ በዚ እዚ ናይ ዓለም ለኻዊ ኩነታት ዘጋጥም ዘሎ ነቲ መንግስቲ ፀቕጢ ክንገብር፣ ህዝቢ ኤርትራ ሕጂ ኣፀቢቑ ብዝተፈላለየ ማዕከናት ገይሩ፣ ትማሊ ወፂኡ ነይሩ፣ UN ፅሒፎም ነይሮም ማለት እዩ፣ ካልኦት ከዓ ይፅሕፉ ኣለዉ ማለት እዩ። እዚ ግን ክንሰርሓሉ ኣለና፣ ተስፋ ከይቆረፅና። በቃ እዚ ኩነታት እዚ ሓደገኛ ስለ ዝኾነ፣ በዚ ኩነታት እዚ ከዓ ብዙሕ ህዝብና ከዓ ኣብ ሓደጋ ከም ዘሎ ኣፀቢቕና ክንሰርሓሉ ኣለና። ንሱ ከይዕረፍና እቶም ተጣባቕቲ መሰላት ከምቲ ሓፍትና ኤልሳ ጭሩም ዝፀሓፈቶ፣ ካልኦት ከዓ ዝፅሕፍዎ ዘለዉ፣ ነቲ መንግስቲ እቲ ዝገበርዎ ማዕቐባት ፅቡቕ፣ ግን ምስኡ ከዓ ክረአ ዘለዎ እንታይ ከዓ ክግበር ኣለዎ። ምክንያቱ ኩነታት ናይ ህዝብና ናይ ሃገርና ተረዲእካ ከዓኒ ከመይ ጌርካ ከዓ ነዚ ከዓኒ ፍታሕ ትገብረሉ፣ ብካልእ መልክዑ ከዓ ክጉዳእ ከም ዘይብሉ ሰብ ካብ ኢዱ ናብ ኣፉ ዝነብር ሰብ እንታይ ክግበረሉ ከም ዘለዎ ማለት እዩ። እዚ ሓበሬታት ይህቡ ኣሎ። ብቐፃልነት ከዓኒ ክንገብር ኣለና፣ ተስፋ ከይቆረፅና ማለት እዩ። ንሕና ምናልባት እቲ መንግስቲ ክገብር ተደይብልና ግን ክንገብሮ ዘለና ክንገብር ኣለና እዩ ዝብል። ስጋዕቲ ጥርዚ ዝበፅሕ ስጋዕቲ ዝኾነ ዝኸውን እግዚኣብሄር እውን ነዚ ኩነታት ተጠቒሙ ኣንፈት ናይ ሃገርናን ኩነታት ናይ ሃገርናን ክልውጠልና ከዓ ዝዓበየ ከም ሕብረተሰብ ኤርትራ ኩሉ ሰብ ንኣምላኽ ዝኣምን ማለት እዩ፣ ንፈጣሪ ዝኣምን ማለት እዩ። ብፀሎት ይኹን ብዝኾነ ይኹን ነገራት ተስፋ ከይቆረፅና፣ ከይተሓለልና፣ ከይቀበፅና ክንገብሮ ዘለና ክንገብር ኣለና። ካብቲ ዘለውኡ ዘለና ትፅቢታት ብዙሕ ኣይኮነን። ንሕና ከም ህዝቢ ግን ቀፃልነት ክንደፍኣሉ ዘለና ነገራት መገድታት ኣሎ ማለት እዩ። ክንሰርሕ፣ ክንሕግዝ፣ ክንገብር ከም ዝኾንና ንገብር ማለት እዩ። እቲ ክንገብሮ ዘለና ግን እቲ ህዝቢ ዝሕገዘሉ ደኣ እምበር ነቲ መንግስቲ ዝድጎመሉ ኣይኮናን ንገብር። እቲ ህዝቢ ከመይ ገይሩ ይሕገዝ፣ እቲ ህዝቢ ዝርብሓሉ፣ እቲ ህዝቢ በቃ ዝሕለወሉ ጥዕንኡ ይኹን ዋላ ብዝኾነ ይኹን መገድታት ንሕና ክንገብር ድልዋት ክንከውን ኣለና። ኩሉ ኩነታትና ማለት እዩ ዕድላት ክርከብ ከሎ ክንገብር ክንክእል ማለት እዩ። እቲ መንግስቲ ዝድጎመሉ ነቲ ዝገብሮ ዘሎ ናቱ ክስታይ ክንገብረሉ ግን ኣነ ብከምኡ ኣይድግፍን እየ። ተስፋ ኣይንቑረፅ። ልዕሊ ኩሉ ከዓ ኩነታትና እቲ ክልውጥ ዝኽእል እግዚኣብሄር ታሪክ ክግልብጥ ዝኽእል ኣሎ። በቃ ብእምነት ክንተብዕ ኣለና፣ ክንብርትዕ ኣለና ይብል ማለት እዩ። Thank you ኤደን ሓፍተይ። Yeah, I know ኣብዚ ጉዳይ እዚ ሚስስ ዳንኤላ ናይ ስፔሻል ራፖርተር ተፀዋዒት ማለት እዩ፣ ሓላፊት ኣብዚ ናይ UN ሂማን ራይት ኮሚሽን፣ ከምኡ እውን ኣምነስቲ ኢንተርናሽናል ትማሊ ሓንቲ ከምኡ ዓይነት ምሕፅንታ ኣውፂኦም ኣለዉ። ኤልሳ ጭሩም እውን በብግዜኡ ተውፅእ ኣላ። ካልኦት ካልኦት እውን ከምኡ። ኩላህና ከዓ ኤርትራውያን እዚ ካታስትሮፊ ከየጋጠመ ከሎ፣ ኣብ ህዝብና ህልቂት ከይመፀ ከሎ፣ I think ክንገብሮ፣ ነቲ ዝኸይድ ዘሎ ክንከታተሎ፣ ክንድግፎ፣ ላይክ ክንገብረሉ ጥራይ ዘይኮነ፣ ብመሰረቱ ከም ደቂ ሃገር፣ ከም ሃገር መጠን እውን ናብቶም ከስምዑ ዝኽእሉ ኣካላት ክኸይድ ዝኽእል ተቃውሞታት ይኹን ፔቲሽን ክንገብር ከዓ I think እዋኑ ዝጠልቦ ኮይኑ ስማዓና። ኣነ ኣብ ትሕቲ እግዚኣብሔር ንሕና እውን ከም ሰባት ድሕነት ህዝብናን ሃገርናን ክንሓትት፣ ንዕኡ ክነብል ክንፅዕር I think ሃገራዊ ሓላፍነት ኣለና ኩላህና ብዘይክል ዓለም። እሞ ናባኻትኩም ከብላ ሰለስተ ኣርባዕተ ሕቶ ክቕበለ፣ ካብኡ ናብቲ ታሽሙና ናይ መጨረሻ ፕሮግራምና ክንከይድ ኢና ማለት እዩ። ያ፣ ናብ ኦኬ፣ ኣድሚናትካ። የቐንየልና ሓውና ጎተና፣ የቐንየልና ሓፍትና ኤደን። ናብ መስርዕ ክንከይድ። ሕራይ፣ መጀመርታ ዘሎ መስርዕ ኣድሚናት ሕድሪ ጀጋኑ መሪሖም ኣለዉ እዛ ኮሮና መስለኒ። ናባኻ መድረኽ ቢዋይስ ሓወይ። ቢዋይስ እንድሕር ኣለኻ ክንክሕድ። ሰላም ሰላም፣ ኣለኹ ዶ? ዋላ ኣልዒልክለይ? ኣለኹ ዶ? ያ፣ ያ፣ ኣለኹ። ኦኬ። ሰላም ሰላም ንኹላኩም። ሰላም ሰላም ካ ክብርቲ ጋሻና ኤደን። ኦኬ፣ ታንክስ። ካብዚ ክትብዮ ዝጸናሕካ ኣስተምህሮ ብዙሕ ሰብ ይመሃር ኣሎ። ኣብ ሓደ ገዛ ጥራይ ሰለስተ ኣርባዕተ ሰብ ሰምዓክ ኣሎ። ክንደይ ሰብ፣ ብዙሓት ሰብ ከዓ ዝሰምዑ ኣለዉ፣ ኣሽሓት ማለት እዩ። ኦኬ፣ ኣብዚኣስ ክንደይ ኣለና? ሓሙሽተ ሽዱሽተ ሰብ ማለት እዩ። ኦኬ፣ እታ ሓንቲ ከቕርበልክ ደሊ፣ እታ ሕቶ፣ እዛ ኮቪድ ትበሃል 19 ሲ ክንደይ ዘጠቓለለት እያ? ሓንቲ ሕማም ድያ ዋላ ቅድሚ ሕጂ ኸ ነይራ ዶ? ካብዚ ዘለና ካብዚ ሕጂ ንሳ ምስ ሓዘትካ ኸ ፉል ሪካቨሪ ምስ ገበርካ ኸ ትምለሰካ ዶ? እዚአን ጥራይ ነቶም ካልኦት ዕድል ከዓ ክቦ እምበር ካልእ ነይርኒ። ታንክስ ክብርቲ ሓብቲ። ኦኬ፣ ተረዲእክያ ዶ እታ ሕቶ? ኤደን ሓብቲ፣ እዋ፣ ተረዲአ ኣለኹ ማለት እዩ። እዚ ብሓንሳእ ገይረልኪ ማለት እዩ። እታ ሓንቲ፣ ኦኬ፣ እታ ኮቪድ 19 ሲ ሓንቲ ሕማም ዘጠቓለለት ድያስ ዋላ ብሓንሳእ እዮም ኮምባ ኣብ ሓንቲ ስታይ ኣቢሎማ? ቅድሚ ሕጂ ኸ ነይሩ ድዩ ንሱ እዚ ሕማማት እዚስ ብኡ ይፀዊዖማ? እታ ካልኣይቲ ኸ እንድሕሪ እቲ ሕማም ሒዝካ ተነይሩ ሲ ፉል ሪካቨሪ ትኾንካስ ትምለሰካ ድያ ካልኣይ ግዜ? ታንክ ዩ። እዛ ማለት ዳ ሕቶ ናተይ። ሕራይ፣ እዚ ኮቪድ 19 ዝብል መፀውዒ ተዋሂብዎ ዘሎ፣ እቲ ኮሮና ቫይረስ ዲዚዝ ዝብል ማለት እዩ። ኣብ 2019 ተራእየ ማለት እዩ። ንዕኡ ተመሳሳሊ ዝመስል ከዓኒ ቅድሚ ሕጂ ተራእዩ ከም ዝነበረ ከዓ ኣብ 2002 ሓበሬታታት ኣለና ማለት እዩ። ኣነ ኣብዚ ስለ ዘይነበርኩ ብዙሕ፣ ኣብቲ ናይ ሕክምና መስርዕ ብዙሕ ስለ ዘይነበርኩ ኣይዝክሮን እየ። ከምኡ ግን ካብቲ ነንብቦ፣ ካብቲ ዝተገብረ መፅናዕቲ፣ እዚ ኮሮና ቫይረስ ዝነበረ እዩ። ሕጂ ብፍልይ ዝበለ ካብ እንስሳ ናብ ሰብ ዝመፀ፣ እቲ መጀመርያ ግዜ ኣብ ቻይና ተራእየ፣ ኣብ ውሃን ተባህለ ከተማ ማለት እዩ። እቶም ናይ መጀመርታ ዝረኸብዎ ወይ ከዓ እዚ ኩነታት ዘጋጠሞም ማለት እዩ። ሕጂ እቲ ኮሮና ቫይረስ ዝበሃል፣ እቶም ቫይረስ ብዙሓት እኩባት ግሩፕ እዮም እዩ ዝብሎ። ሕጂ ዝተፈላለየ ዓይነት ሕማም ዘይኮነሲ፣ እቶም ኮሮና ዝብል ከም መግለፂ ሂቦሞ ዘሎ ምሻለካ፣ ከምዚ ኣብ ርእስና ንገብሮ ኮሮና ግሩፕ ኮይኖም፣ እቲ ስእሊ ዋላ ክንሪኦ ከለና እንድሕር ሪኢኹሞ ኮይንኩም ከምዚ ገፅ ዝመስል ዘለዎ ግሩፕ ኦፍ ቫይረስስ እዩ ማለት እዩ። እቲ ሕማም ሓደ ማለት እዩ። ስለዚ እዛ 19 ትብል ሽም ተዋሂባታ ዘላ ኣብቲ 2019 ኣብ መጨረሻ ብናይ ዓለም ደረጃ ከዓ ተኣወጀላ ኣብ ወርሒ 12 ዕለት 30 ፓንደሚክ ዝኾነ ኣብ ቻይና ማለት እዩ። እሳ ብከምኣ ትፅዋዕ ማለት እዩ። ተመፀዋዕታ እቲ መጀመርታ ሳርስ 2 ኢሎሞ ነይሮም ማለት እዩ። ቅድሚ ሕጂ ተራእዩ ዝነበረ እቲ ሳርስ ማለት እዩ። ሳደን ኣኪዩት ሪስፒራቶሪ ሲንድሮም ዝብል፣ ሕጂ እሱ ንገዛእ ርእሱ ኮሮና እዩ ነይሩ። እዚ ሕጂ ግን እቲ መልክዑ ቀይሩ፣ እቲ ናቱ ቅርፂ ማለት እዩ፣ ካብቲ ቅድሚ ሕጂ ዝነበረ ፍልይ ዝበለ ኢሎም ዝገልፅዎ ማለት እዩ። እታ ሕማም እሳ እያ። ግሩፕ ኦፍ ሕማምስ ኣይኮነን፣ ግሩፕ ኦፍ ቫይረስስ ኣብ ሓንቲ ዘላ ማለት እዩ። ካብዚ ሕማም እዚ ምስ ተጠቃዕኻ፣ ምስ ሓወኻ ኸ እንደገና እቲ ሕማም ክመፀካ ይኽእል ድዩ ዝብል ሕቶ እያ መስለኒ እታ ካልኣይቲ ሕቶኻ። እንታይ ዝብል መፅናዕትታት ኣሎ? እቲ ሰብ ምስ ሓመመ በዚ ቫይረስ እዚ ብድሕሪኡ ኢሚኒቲ ቢልድ ይገብር እሞኒ ሪካቨር፣ ፉል ሪካቨር ይገብር እዩ እዩ ዝብል ዘለና ማለት እዩ። ካብቲ መብዛሕትኡ ቅድሚ ሕጂ ብተመክሮ ብመፅናዕቲ ካብቲ ሕሉፍ ናይቶም ቫይረስ ኤክስፖዠር ዝኾነ ከዓኒ ኢሚኒቲ ቢልድ እንድሕር ኮይነስ ቀልጢፉ ናይ ምትሓዝ ተኽእሎስ፣ ንቐልጢፉ ኣይክሓምምን ይኽእል ዝብል ኣሎ ማለት እዩ። ሕጂ ገና ኢቮልቭ ዝገብር ሓድሽ ሓድሽ ሓሳባት ስለ ዘሎ፣ እቲ ሓሚሙ ዝነበረ ሓውዩ ምስ ወፀ ብድሕሪኡ እንተተለኺፉ ክሓምም ይኽእል ድዩ ኣይኽእልን እዩ ዝብል ኣብዚ ደረጃ እዚ ገና ኣብ መደምደምታ ኣይበፅሐን ኣሎ ማለት እዩ። ግን በቲ ትንባሄታት እንታይ ኣሎ? ደሓን ክኸውን እዩ፣ እሱ ሬዚስታንስ ገይሩ ኣሎ እሞኒ ከምቲ መጀመርታ ዝሓሞ ኣይክኸውን ንኽእል ይብል ኣሎ። ኣይክጥቃዕን እዩ ክብል ክኽእል ኣይክእልን እየ። ኣነ ኣንቢበ ፈቲሸ ዝረኸብኮ ንፁር ዝኾነ ካብተን ዘለዋ ማለት እዩ፣ ካብቲ ናይ ኣሜሪካ ሰንተር ኦፍ ዲዚዝ ኤንድ ኮንትሮል ዝብል፣ እንደገና ካብቲ ኣብ ኣሜሪካ ብፍሉይ እታ ጆን ሃፕኪንስ ዩኒቨርሲቲ እቶም ክሊኒካል ኢንቨስቲጌተርስ መፅናዕቲ ዝገብሩ ዘለዉ እሞ ተሓዝ ኢንፎርሜሽን ንኩለን ዝህብዎን ዘለዉ፣ ካብቲ ናይ ወርልድ ሄልዝ ኦርጋናይዜሽን ካብቲ ንሪኦ ዘለና ማለት እዩ። ስለዚ ሕቶታት ይመፅእ እዩ። እቲ ኢሚኒቲ ቢልድ ይገብር ኣሎ። ስለዚ እንደገና ናብ ምቅላዕ እቲ ዘለዎ ክሳይ ይውሕድ እዩ። ኣይሓምምን እዩ እንደገና ክብል ኣነ ኣይደፍርን። ምክንያቱ ብዙሕ መፅናዕቲ ተገይሩሉ ክሳይ ዝተገብረ ነገር የለን። ሕጂ እዩ እቲ ሕማም ዝመፅእ ዘሎ። ክንደይ ሰብ ሓሚሙ፣ እንደገና ከዓ ብድሕሪኡ ሓውዩ፣ እንደገና ከዓ ናብኡ ተቓሊዑ፣ ሽዑ ሓሚሙ ድዩ ኣይሓመመን ስኒ መፅናዕትታት ክግበረሉ ኣለዎ ማለት እዩ። እሳ ከምኣ ትመስል። እቲ ሰብ ግን ምስ ሓመ ፉል ሪካቨር ከም ዝገብር እሞ ኢሚኒቲ ቢልድ ከም ዝገብር ኣብ ከምኣ ተበፂሓ ኣላ ማለት እዩ። ብከምኣ ደረጃ ክምልሳ ክእል። እቲ ካልእ ድሩት ዝኾነ ፍልጠት እዩ ዘሎ፣ ወይ ከዓ ካብቲ መፅናዕትታት ዝተግበር ዘሎ ከዓኒ ገና ሓድሽ ሓድሽ ሓሳብ ይመፅእ ስለ ዘሎ ውዱእ ዝኾነ ኣይልከፍን እዩ ወይ ከዓ ክልከፍ እዩ ክንብል ከሸግረና እዩ። ወዲአ ኣለኹ። ምናልባት መሊሰ ድየ ኣይመለስኩን እታ ሕቶ፣ ስጋዕ እታ ዝፈልጥ ተዛሪበ። ያ፣ ቢዋይስ ዓጊብካ ኣላ ከተመስካ። እሺ፣ ኣልመዋጥን ኣለኻ እሞኒ፣ እቶም ካልኦት ሕቶ እንድሕር ኣለኩም፣ ገለ ክልተ ሕቶ ክንወስድ ንኽእል ኢና። እወ፣ ኣለኹም። ዝኸበርካ ሓፍተይ፣ ስማዕ ኣለኹ ዶ? እወ፣ ንሰምዓካ ኣለና፣ ቀጽል። ከመይ ኣምሲኹም? ከመይ ሓዲርኩም? ኣብ ዝተፈላለየ ቦታታት እንዲና ንርከብ ዘለና። እምበኣርከስ ንሕድሪ ጀጋኑ ኣብዚ ጉዳይ እዚ ነዛ ሓፍትና ኤደን ሓፍትና ዶክተር ዓዲምኩም ኣብ ዓለም ለኻዊ ዘለዉ ኤርትራውያን ኣብ ኩሉ ቦታ ዘለዉ፣ ምሳ ሕቶኹም ሰሚዓ፣ ዕድሜኹም ተቐቢላ ኣብዚ ምምፃእ ኩሉ እቲ ዝግባኣ ሕቶ ክትምልስ ምምሳኣ ብጣዕሚ ከየመስገንኳ ክሓልፍ ኣይደልን እየ። ከምኡ እውን ንዓኹም፣ ብዙሕ ሕቶታት እንዲ ነይሩ፣ ዳርጋ ኩሉ ተሓቲቱ እዩ። ኣነ እውን ዘላትኒ ሕቶ ተመሳሳሊ ቅድመይ ዝነበረ ዝሓተታ ከምኣ ዓይነት እያ እታ ተመሳሳሊ። ኣነ ከም ዝረኣኽዎ ኣብ ዝተፈላለየ ቦታታት ኣለዉ ኣዕሩኽተይ ብናይ ቪድዮ ማዕከናት ዝተለቐቐ ናይ ቻይና ፊልም፣ ኣብ 2018 ወላ 19 ቫይረስ ሕማም ኣትዩ ከም ዝነበረ፣ ሓንቲ ሓሚማ ናብ ዶክተር ከይዳ ብዛዕባ እቲ ሕማማ እታ ዶክተር ክትገልጸላ ከላ ከምዚ ዓይነት ቫይረስ ኣለኪ፣ ኮሮና ኣለኪ ትብል፣ ብሓንቲ ኢትዮጵያዊት ብኣምሓርኛ ተርጒማ ዝለቐቐቶ እንድዩ ንዓይ ዝበጽሓኒ። ቅድሚ ሕጂ ደኣ እንድሕር ከምዚ ነይሩ ኮይኑ ስኒ ስጋብ ሕጂ ናይ መከላኸሊ ሓወይ፣ ኣብ ሕቶ ስለ ዘለና፣ እታ ሕቶ ዶ ጸሚቕካ ምሃብካያ? እወ፣ ኣነ ሰምዓ ከለኹ፣ መከላኸሊ ኸ ክውሰዶ ከምዚ ክታበት ዓይነት ዘይግበረሉ ቅድሚ ሕጂ እንድሕር መፂኡ ኮይኑ ማለት እየ ክብል ዘለኹ። ክብር ሓፍተይ፣ እቲ ማይክ ፍሪ። ኣረ፣ thank you። እወ፣ ሕቶ ስለ ሕራይ፣ ኣለኪ ድዩ ገለ ክትብሊ ኣብዚኣ ክብርቲ ሓፍተይ? ያ፣ እታ ሕቶ ሲ ምናልባት ተተረዲኣትኒ ተኾይና፣ ሰምዕኒ ኣለኹም? ከም ለጎም ዓይነት እያ። እወ፣ ንሰምዓኪ ኣለና፣ ንሰምዓኪ ምናልባት ኣለና። እታ ሕቶ በሪሃትለይ ተኾይና ወይ ተረዲኣትኒ ተኾይና ሲ፣ እዚ ሕማም እዚ ሲ ኣብ ቻይና ሲ ኣቐዲሙ እዩ ተራእዩ ነይሩ፣ ኣቐዲሞም ፈሊጦሞ ነይሮም እዮም ዝብል መሲለኒ። ከምኣ ድያ ተረዲኣትኒ ዘላ? እወ፣ ጽቡቕ ኣለኺ። ከምኣ እያ እታ ሕቶ። ግን መክታበት ሲ ዘይተገበረሉ ምኽንያት ሲ ንምንታይ እዩ ዘይተገበረሉ እየ ድብል ዘለኹ። እወ፣ ሕጂ እቲ ሕማም ኣብ ቻይና ኣቐዲሙ ተራእዩ ነይሩ። ካብቶም ሓበርቲ ሓኻይም ሓደ ንገዛእ ርእሱ ኣቐዲሙ ሓቢሩ ነይሩ። እቲ ናይቲ ሕክምና ሕብረተሰብ ምናልባት ኣይተቐበሎን ነይሩ ማለት እዩ። እቲ ካብቶም ሓደ ሓኪም ሞይቱ ዘሎ እቲ ፓቶሎጂስት፣ እቲ ኩነታት ናይቲ እዚ ቫይረስ እዚ ከምቲ ቅድሚ ሕጂ ዝነበረ ዝመሳሰል ኮይኑ፣ ግን በቃ በቲ ዝረኣዮም ምልክታት እቲ ማለት ደም መርመራ ገይሮም ድዮም በቲ ዝርእይዎ እቲ ናቲ ባህሪ ፍሉይነቱ ምስ ረኣየ ሓቢሩ ይብሉና ማለት እዩ። ካብቲ ንሰምዖ ዘለና ማዕኸናት ብድሕሪኡ ተቐባልነት፣ ተሰማዕነት ኣይረኸበን። ከምኡታት ይበሃል ማለት እዩ። እቲ ፋክትስ ቀስ እንዳበለ ክመፅእ እዩ ማለት እዩ። እቲ ዝዝረብ ዘሎ ዝሕበረና ዘሎ ይሕበረና ኣሎ ማለት እዩ። ሕጂ እንታይ እዋን ንምንታይ እዩ ቫክሲኔሽን ዘይተገበረሉ ዝብል ዘሎ መልሲ ግን ሓደ ተቐቢሎም እቶም ሰባት ክውንነቱ ምስ ኣረጋገፁ እዮም ሽዑ ነቲ መፍትሒ ዝፈጥሩሉ ማለት እዩ። ኣብቲ ካልእ ዓለም ከይተረኣየ ከሎ ኣብ ቻይና እዩ ተራእዩ ነይሩ ማለት እዩ። ቻይና ኣብኡ ዘለዉ እቶም ሓኻይም ነቲ ፀገም ከም ፀገም ዘለዎ ወይ ከዓ ብፍሉይነት ሪኦም ድሕሪ ተቐቢሎሞ ነቲ ዘሎ መፍትሒ ንክገብሩ ኣብ ክስታይ ኣይክመፁን እዮም ማለት እዩ። ካልእ ከዓኒ ዋላ ከማን እቶም ከምኡ ምስ ተረድኦም እቲ ዝጀመርዎ እቲ ቫክሲን ብሓንሳእ ብሓፂር ግዜ ቀልጢፍካ ዝምዕብል ነገራት ኣይኮነን። ግዜታት ይወስድ እዩ። ካብ 6 ወርሒ ስጋዕ ዓመትን ዓመትን 6 ወርሕን ዝብል ገምጋም ኣሎ። ሕጂ ሓድሽ ብህፁፅነት በቲ ተላባዒነት በቲ ዘሎ ኩነታት ዓለም ለኻዊ ምዃኑ እቶም ሳይንቲስት ዝገብርዎ ዘለዉ ምርመራታት በቃ ከመይ ገይሮም እዮም ብቕልጡፍ እዋን ነዚ ነገራት ከማዕብልዎ ዝኽእሉ እንዳገበሩ ኩላተን ዝረባረበሉ ዘለዋ ሕጂ ወፂኡ ዝበሃል ዘሎ እሞ ከዓ ክፍተን ዝበሃል ዘሎ እዩ ዘሎ ማለት እዩ ኣብ ሓፂር ግዜ። እንተዘይኮይኑ ግን እቲ ብናይ ሕክምና ደረጃ እቲ ዝግበር ኩሉ ግዜ ይወስድ። ምሁራት ተኣኪቦም ከመይ ገይሮም እዮም ነቲ ኩሉ ፍልጠት ኣኪቦም እንታይ እዮም ክገብሩ ዘለዎም ግዜ ዝወስድ እዩ። ብሓፂር ግዜ ስኢልካ ብሓንሳእ መፂኻ ቫክሲን ተማዕብለሉ ነገራት ኣይኮነን ማለት እዩ። እቲ ቫክሲን ከዓ ምስ ተሰርሐ ከዓኒ ክፍተን ኣለዎ። ከምዚ ሕጂ ዝብልዎ ዘለዉ ኢሎሞ እንተኮይኖም ከነንብቦ ኢና ማለት እዩ። ኣፍሪቃ ከይድና ኢና ቴስት ክንገብሮ ዘለና ዝብሉ ዘለዉ ድዮም ዋላ ንምንታይ እዮም ከም ዝብሉ ዘለዉ ቀፃሊ ከነንብቦ ኢና፣ ክንሪኦ ኢና፣ ፎሎ ክንገብሮ ኢና ማለት እዩ። ክፍተን ከ ኣለዎ ማለት እዩ። ምክንያቱ ኣብ እንስሳ ፍትኖ ኣሎ፣ ነቲ ከምቲ ናይ ደቂ ሰባት ዝመስል ማማልስ ዝበሃል ወይ ከዓ ዘጥብቡ እንስሳታት ይፍትንዎ። ኣብኣታተን እንታይ ዓይነት ሳዕቤን ወይ ከዓ እንታይ ዓይነት ምልክታት ወይ ከዓ ሳይድ ኢፌክት፣ ኣድቨርስ ኢፌክት ዝበሃል ኣሎ፣ ዘይተደለየ ኩነታት ይፈጥር ድዩ ኣይፈጥርን፣ ካብቲ ዝሓሰብዎ ነቲ ሕማም ክቆፃፀርዎ ኢሎም ስኒ ዘይተደለየ ባህሪታት የርእያ ድዮም ወይ ከዓ ዘይተደለየ ነገራት የርኢ ድዩ ኣየርእን ኣብ እንስሳ ይፈቲኖም ኣለዉ። ሕጂ ከዓ ኣብ ሰባት ክፍትንዎ ኣለዉ። ቅድሚ ጠቃሚ እዩ ሓጋዚ ኢሎም ኣብ ውሳነ ምብፅሖም ክፍተን ኣለዎ። ኩሉ ግዜ ከምኡ ገይሮም እዮም ኣብ ውሳነ ዝበፅሑ ማለት እዩ። ስለዚ ብቐሊሉ ቀልጢፍካ ሽዑ ግብር ግብር ኣቢልካ ወይ ከዓ ዝመፅእ ነገራት ኣይኮነን፣ ግዜ ዝወስድ እዩ ክብል ደልየ እሞ እታ ሓበሬታ ዘይተመሓላለፈት ንምንታይ ኣደንጉያ፣ ንምንታይ እቲ ሓበሬታ ቻይና ዓቂብዋ ዝብል ግን ከምኡታት ዝበሃል መቃልሓት ይመፅእ ኣሎ። እቶም ቀስ እንዳበለ እቲ ነገራት ከዓ ካይወፀ ኣይተርፍን እዩ። ኩላህና ቀስ ኢልና ክንበፅሖ ኢና፣ ክሕበረና እዩ። እቲ ነገራት ከዓ እንዳተቃልዐ ክመፅእ እዩ ማለት እዩ። ኣቐዲሙ ከም ዝነበረ ግን ከም ተሓበረ ሓደ ባዕሉ ሓኪም ከም ዝሓበሮም ግን ሕጂ በፂሕና ዘሎ ማለት እዩ። ድሕሪኡ ክንሪኦ ኢና ማለት እዩ። ሕጂ እቲ ዘለናዮ እዋን ግን እቲ ዝከኣል ኩለን ይገብራ ኣለዋ ማለት እዩ። ብድሕሪኡ ቻይና ኢንፎርሜሽን ሼር ገይራ ምስ ኣሜሪካ፣ ዋላ እቲ ናይ ፖለቲካ ረኣየአን ፍልልይ እኳ ተሃለዎ ኣሜሪካን ቻይናን፣ እቲ ናይ ቁጠባዊ መስርሐን ግን ሓደ ስለ ዝኾነ፣ እዚ ዓለም ለኻዊ ኩነታት ናይ ጥዕና ከዓኒ ንኩሉ ህዝቢ ዓለም በቃ ብሓደ ክሰርሕ፣ ብሓደ ኮይኑ ነቲ ክግበር ዘሎ ንክገብር ከዓ ይደፋፍእ ስለ ዘሎ፣ ስለዚ እቲ ናይ ፖለቲካዊ መስርሕ እዚ ይመስል ማለት እዩ። ዓለማት ኩለን ተረባሪበን ነዚ ዝኸውን ዘሎ ናይ ሜዲካል ዲዛስተር ድዩ ዋላ ክራይሲስ ዲና ክንብሎ ከመይ ገይረን ክዓግትኦ ከም ዘለዋ በቃ ኩላተን ዝከኣለን ይገብራ ኣለዋ ማለት እዩ። ተጀሚሩ ከዓ ኣሎ ኣሎ ይብልዎ ኣለዉ። ሕጂ እቲ ፍቱንነቱ ኣብ ሰባት ክረአ ማለት እዩ። ስለዚ ነዚ ይመስል። ምናልባት መሊሰ ክኸውን ተስፋ ገብር። ኦኬ፣ የቐንየልና። ራስ ተሰማ ናይ መወዳእታ ሃፒ ሆፒ ድሓር ኣለኹ። ራስ ተሰማ ናባኻ ኣለኹ። ቴንክ ዩ ክብርቲ ሓብቲ። ናይ ብሓቂ ዝምስገን እዩ። ኣምሓራ ክብሉሲ ዝተማሃረ ቅተለኒ ብሉ። ኣነ ክብለኪ ዝደሊ ነብሲ ወከፍ ኣብ ዝኾነ መድረኽ ኣብ ሓደ ሕብረተሰብ ኣብ ግዜ ውግእ ተዋጋኣይ፣ ኣብ ግዜ ፖለቲካ ፖለቲሻን እዩ፣ ኣብ ግዜ ሕክምና ከዓ ሓኪም። ኤርትራውያን ሓካይም ኣብ ዓለም ዘለዉ እዚ ብ ኤርትራ ወሪዱ ዘሎ ጸገም ንዓለም ከስምዕዋ ሓቢሮም ክኸዱ ዶ ይኽእሉ? ቅድመ ግንባር ዶ ክኸዱልና ይኽእሉ? ፕሮፌሽን ናቶም ስለ ዝኾነ ኩሉ እቲ ዝገብርዎ ኣብ ኤርትራ ክወርድ ዝኽእል ካ ጽቡቅ ገይሮም ስለ ዝግምቱ ነቲ ዓንተወይ ትብልዮ ዝነበርኪ ሓገዝ ንኤርትራውያን ዝበሃል ብመሪሕ ናይ ዶክተራት ኤርትራውያን ኣብ ዓለም ዝርከቡ ኣብ ዓዶም ሃለዉ ኣብ ወጻኢ ክግበር ዶ ከኣል? ቅድመ ግንባር ኮይኖም ዶ ክኸዱልና ይኽእሉ ዝብል ግምት ኣለኪ እሞ፣ እዚኣ ወድሓንኪ። የቐንየለይ። እዚ ካብዚ እዚ ኩነታት ንኩሉ እዩ ይፅውዕ ዘሎ። ሓንቲ ነገር ግን ክሕብር ዝደሊ፣ ንሕና ማለት ኣብ ዝሓለፈ 9 ወርሒ ካብ ወርሒ ድሕሪ ናይ ናፅነት ማለት እዩ ወርሒ 6 ብድሕሪኡ እቲ ናይ ካቶሊክ ናይ ጥዕና ዝህባ ዝነበረ መደበራት ኣብ ኤርትራ ምስ ተዓፀዋ በቃ ዝተሰማዓና ሓዘን ካብቲ ካልእ ህዝቢ ንላዕሊ እቲ ብሕክምና ሙያ ዝነጥፍ እዩ ኣውራ ዝስምዖ። ብፍላይ ከምዚ ከማይ ብዙሓት ኣብዚ ኮይንካ ንካልእ ህዝቢ ክትሕግዝ ከለካ እቲ ህዝቢ እንታይ ይኸውን ኣሎ፣ ከመይ ይኸውን ኣሎ እቲ ኩነታት ናይቲ ዓዲ እንተረኣና፣ እቲ ህዝቢ ዝደቀሰ ኣይመስለንን። ብፍላይ ኣብዚ ናይ ሕክምና ሙያ ዘሎ ማለት እዩ። ሓደ በቲ ኤቲክስ ናይቲ ሕክምና እቲ ክትገብሮ ዘለካ ክትገብር ትግደድ ኢኻ፣ ይደፍኣካ እዩ ውሽጥኻ ማለት እዩ። ካልኣይ፣ እቲ ዝበልካዮ እወ ድሌት ኣለዎ፣ ክገብር ከዓ ይኽእል እዩ። በቃ ሕጂ ከምዚ ንሕና ቅድሚ 9 ወርሒ ጀሚርና ዘለና፣ ብፍላይ ካብ ጁላይ ጀሚርና ኢና ምትእኽኻብ ጀሚርና ዘለና። እዚ መፂእ ኢልና እኮ ኣይሓሰብና ነርና፣ እዚ ሕጂ መፂኡ ደኣ እምበር ቅድሚኡ ግን በቃ ምስ ከምኡ ምስ ኮነ ስኒ ንሕናስ ከም ናይ ሕክምና ሙያታት ሕጂ ዶክተራት ጥራይ ዘይኮኑ ስኒ፣ ዶክተርስ፣ ነርስስ፣ ፋርማሲስት፣ ነርስ ፕራክቲሽነርስ፣ ረስፒራተር ኩሉ ኣብ ሕክምና ሙያ ዘሎ እሞ ከዓኒ ኣብ ኣሜሪካ ጥራይ ዘይኮነ ዘሎ፣ ኣብ ኣሜሪካ ዘሎ፣ ካናዳ ዘሎ፣ ኤሮጳ ዘሎ፣ ኣብ ዝሃለወ ሃልዩ ኤርትራ ስኒ ብሓባር ኮይኑ ስኒ ከድምዕ ይኽእል እዩ። በቃ እቲ ዝከኣለና ነንእሽተይና ማለት እዩ፣ ክንገብር ንኽእል ኢና። 50 ለሚን ንሓደ ሰብ ሸኽሚ እዩ። በቃ ንሓደ ሰብ ሸኽሚ ክኾን ከሎ ን50 ሰብ ግን እንታይ እያ ነንእሽተይ እያ ትበፅሖ ዘላ ማለት እዩ። ስለዚ ስኒ እንድሕር ብጥርናፈ ጠርኒፍና፣ ተጠርኒፍና፣ እንድሕር በቃ ክሕገዝ ዘለዎ ህዝቢ፣ ዝተወፅዐ ህዝቢ፣ ሕክምና ሲ መሰል እዩ። ከምቲ ንብሎ ዘለና ትምህርቲ መሰል እዩ። በቃ ኣብ ዓድኻ ምንባር መሰል እዩ። እዚ መሰል ስኢኑ ዘሎ ህዝቢ እሞ ኣብ ዓዱ ሕክምና ስኢኑ ዘሎ ህዝቢ ፈቐዶ ጎረቤት ሃገር እንዳኸደ ዝዋረድ ዘሎ፣ በቃ ሕክምና ክረክብ ድዩ ክረክብ ድዩ? ሓሚምካሲ በቃ ካብ ገዛኻ ወፂኻ እንዳ ሓኪም ክትከይድ ከማን ክንደይ ፀቕጥታት ዘለዎ እዩ። ሓሚምካስ ካብ ዓድኻ ወፂኻ ኣብ ፈቐዶ ክትከይድ ከዓ ክንደይ ወፅዓ ዘለዎ እዩ። እዚ ክንሓስቦ እንድሕር ኮይና ሲ ሕሰብዎ እሞኒ ነቲ ዝሓሚሙ ዝኸይድ ዘሎ ኣካል እሞ ከዓ ንዕኡ ዘሰንዮ እሞ እቲ ከዓ ብደገ ኮይኑ ዝሕግዞ፣ እዚ ኩሉ ክንሪኦ ከለና ሲ ብጣዕሚ በቃ ከቢድ እዩ ክትሓስቦ ከለካ ማለት እዩ። ኮፍ ኢልካ ክትሓስቦ እንድሕር ኮይንካ ስኒ እንታይ ኢና ንኸውን ዘለና? እዚ ነገር እዚ ስኒ ነቲ ሓደ ነቲ ተወፃኢ ጥራይ ዘይኮነስ ነቲ ብምሉእ ሶሳይቲ፣ ንኤርትራ ሶሳይቲ እዩ ዝጎድእ ማለት እዩ። ዋላ ኣብዚ እንዳሃለኹ ከለኹ ኣነ ነደይ ክሕግዛ፣ ነደይ በቃ እቲ ዝከኣለኒ ክገብራ፣ ምናልባት ኣብ ዓዳ እንድሕር ዘይተሓኪማ፣ ሽዑ ኣብ ኤርትራ ከለኹ ምናልባት በቃ ንዱባይ ድየ ክወስዳ ዝኽእል፣ ንሱዳን ድየ ክወስዳ ዝኽእል፣ እንታይ ክገብር ዝኽእል ምስ ዘለኒ ሊሚት፣ እዚ ኩሉ ፀቕጥታት ዋላ ንዓና ከማን ኣፈክት ይገብረና እዩ። ዋላ ኣብቲ ስነ ኣእምሮ ይኹን፣ ዋላ ኣብቲ ልቦና ይኹን፣ ዋላ ኣብቲ ኣካላትና ይኹን ፀቕጥታት ይፈጥረልና እዩ ማለት እዩ። ስለዚ እቲ ሕሙም ጥራይ ኣይኮነን ዝውፃዕ ዘሎ፣ ህዝቢ ኤርትራ ብምሉእ ይውፃዕ ኣሎ። እቲ ዋላ ኣብ ምዕራብ ዓለም ሃልዩ ሰሪሑ ዝኣቱ ዘሎ፣ ስክፍታ ዘለዎ ቤተሰቡ ክሕግዝ ስለ ዘለዎ፣ ክንሕግዝ ከዓ ንግደድ ስለ ዝኾንና፣ እሱ ንገዛእ ርእሱ ኣብ ናብራና ይኹን ኣብ ዝተፈላለዩ ነገራት ፀቕጥታት ይፈጥረልና እዩ። ኣብ ናብራና ንርእስና ጥራይ ኣይኮናን ንነብር ዘለና። ነቦይ ክሕግዝ እንድሕር ኮይነ ክሰርሕ ኣለኒ ማለት እዩ። ሰብኣየ ከዓ ከምኡ ኣሎ ማለት እዩ። ኣብቲ ናብራ ፍሪክሽን ይፈጥረልና ኣሎ ማለት እዩ። እዚ ኩነታት ናይ ሃገርና ብዝተፈላለየ መልክዑ ብስነ ኣእምሮ ይኹን ብሶሻል ይኹን በቃ ብጣዕሚ ንህዝቢ ኤርትራ ወፂዕዎ እዩ ዘሎ ማለት እዩ። ከም ሰብ ሕክምና ከዓ ክንገብር ንኽእል ኢና ኢልና ተበጊስና ኣለና ማለት እዩ። ሕጂ እታ ተበገስናያ በቃ ኣብ ሃገርና ዕድል እንተረኺብና ነቲ ህዝብና ከመይ ጌርና ንሕግዞ ንኽእል? ክንደይ ቆልዑ ማልኒትሪሽን ዝኾኑ ኣለዉ? በቃ እንታይ እቲ ሕማም ዘጥቅዕ ኣብ ዓድና ዘሎ? ክንደይ ደቂ ኣንስትዮ ኣነሚክ ዝኾና ኣለዋ? ክንደይ ካልኦት እንታይ ክንገብር ንኽእል? ኣብኡ እንተ ኣክሰስ እንተሰኣና ኸ ኣብዚ ጎረባብቲ ዓዲ ተሰዲዱ ዘሎ ተወፂኡ ዘሎ ህዝቢ ሕክምና ክርኢ ዘሎ፣ ኣብ በዓል ኢትዮጵያ መዓስከራት ዘለዉ፣ ኣብ በዓል ሱዳን ዘለዉ፣ ኣብ በዓል ኡጋንዳ ዘለዉ፣ ኣብ በዓል ሊብያ ዘለዉ፣ ኣብ በዓል ግብፂ ድዮም ዘለዉ፣ ዋላ ኣብ እስራኤል ዘለዉ ህዝብና ፋሕ ብትን ኢሉ ዘሎ እሞ በቃ ዝፅገም ዝሽገር ዘሎ እቲ ኣክሰስ ክንረኽበሉ ንኽእል፣ እቲ ክንሕግዘሉ ንኽእል። በዚ ካልእ ተሪፉ ከዓ ኣብ ከባቢና ኣብ በዓል ኣሜሪካ ድዮም ዘለዉ፣ ኣብ በዓል ኤሮጳ ናይ ኣእምሮ ጭንቀት እዚ ኩሉ መገዲ ሓሊፎም ምስ መፁ ኣብ ደሓን ዓዲ ምስ ኣተዉ ኣእምሮኦም ተጠቂዑ እንደገና ኣብ ነፍሰ ቅልተት ዘሕልፉ ዘለዉ ስኒ እዚስ ከመይ ጌርና ኢና እንዳረኣና ስቕ ክንብል? ስለዚ ሓደ ነገር ሲ ክንገብር ክንክእል ኣለና። በቃ ዋላ ንእሽተይ ለውጢ ዋላ ንሓደ ሰብ እንተሓገዝና ሲ እዚ ናይ ኣእምሮ ዕጋበት ዕረፍቲ ከማን ክህበና እዩ ተባሂልና ተበጊስና ኣለና ማለት እዩ። ካብ ምብጋስ እቲ ዝበልካዮ ሕቶ ከዓ ክግበር ከኣል እዩ፣ እወ ክግበር ከኣል እዩ። ሕጂ ንሕና ብዘይ ኣፈላላይ እዚ ኩነታት እዚ ሕጂ ደጋፊ ተቃዋሚ ዘብለና ከማን ኣይኮን። ከም ህዝቢ ዝሕዝን ነገር እንድሕር ሃልዩ ሕጂ በብወገኑ ገንዘብ ዘዋፅእ ዘሎ ከም ህዝቢ ኤርትራ እዚ ኣሕቢሩ ሕጂ በቃ እዚ ህዝብና ይውፃዕ ኣሎ፣ እዚ ህዝብና በቃ ኣብ ሽግር ይኣቱ ኣሎ ኢልና ኩላህና ሓቢርና በቃ ብሓደ ድምፂ ኮይና እቲ ክንገብሮ ዘለና ዋላ እቶም ደገፍቲ ዝበሃሉ ዘለዉ ነቲ ዝድግፎ መንግስቲ ድዮም እዚ ነገር እዚ ቀሊል ከም ዘይኮነ በቃ ፀቕጢ ክገብርሉ ከም ዘለዎም እዮም። ስጋብ ሕጂ እወ በቃ ተኣዚዞም ከምቲ ዝበልዎ እዮም ዝኸዱ ዘለዉ ማለት እዩ። ግን ኣብዚኣ ኩነታት እዚኣ ብፍላይ ብናይ ሕክምና ሙያ ኣብ ሓደ መገዲ መፂና ነቲ መንግስቲ እውን ጸቕጢ ክንገብረሉ ንኽእል ኢና። እቲ ዝግባኣና ብንዋት ይኹን ብገንዘብ ይኹን ብቴክኖሎጂ ይኹን ብሕክምና ደረጃ ይኹን ብጉልበት እውን ይኹን ክንገብር ይከኣል እዩ። ኣይከኣልን እዩ ዝበሃል ነገራት የለን። ይከኣል እዩ። ኣነ ኩሉ ግዜ ይከኣል እዩ ኢለ ዝኣምን ማለት እዩ። እታ ዝኽእላ ክገብር ኣነ ከም ኤደን ድልውቲ እየ ዘለኹ። ምስ ካልኦት ወገናት ኮይና ከዓ ተበጊስና ኣለና ማለት እዩ። ኣብ ዝሓለፈ ግዜ Eritrean Healthcare Professional Network ዝብል ዶክተራት ጥራይ ዘይኮነ፣ doctors፣ pharmacist፣ nurses፣ nurse practitioners፣ clinical psychologist፣ social workers፣ ነዚ ሕጂ ዘሎ ናይ ኣእምሮ ፀጥታ ዘሎ ከመይ ጌርካ ሓቢርካ ትሰርሓሉ መድረኽ ንፈጥር ኣለና። ከምኣ እንዳተዘራረብና ከለና፣ ከምኡ እንዳተጠራነፍና ከለና፣ ኣብዚ ወርሒ እዚ ዕለት 10፣ ካብ ዕለት 10 ስጋዕ 12 ናይ መጀመርያ ግዜ ኮንፈረንስ ንህዝብና ዓዲምና ኣብ ዳላስ ክግበር ተመዲቡ ነይሩ። በዚ ምክንያት እዚ ካንስል ኮይኑ ኣሎ ማለት እዩ። ስለዚ ሕጂ ኣብዚ እዋናዊ ዘምፅኦ ከዓኒ በቃ ከመይ ጌርና ኢና ክንሕግዝ ንኽእል ነዚ ኩነታት ኢልና ከዓኒ ምስቶም ሰባት ኮይና ንዘራረብ ኣለና። ብዝግባኣና ብሕጋውነት፣ እቲ መንግስቲ ዋላ ከይፈራሕናዮ፣ እቲ ዝከኣል ክንሕግዝ ንህዝብና ንፅዕር ኣለና። ብዙሓት ካልኦት ከዓ ክሕወሱ ከዓ ተስፋ ንገብር ኣለና ማለት እዩ። እሞ እታ ዝበልካ ትከኣል እያ። እቶም ሓኻይም ጥራይ ዘይኮኑ ከዓ ክገብርዎም ዘለዎም ብሕክምና ደረጃ እኳ ንሕና ብናይ ሕልና ይኹን ብናይ ሙያ እኳ ተሓተትቲ ተኾና ወይ ከዓ ግቡእና ክንገብር ግዴታ እኳ ተዘለና፣ እቲ ካልእ ሰብ እውን ከተባብዕ ከም ዘለዎ ኣብዚታት ኩነታት ከዓ ነቲ ካልእ ሰብ፣ ኩሉ ሰብ በቃ ክድግፍ ክሕግዝ ብዝኾነ ይኹን ነገራት ከማን ግቡእ ክገብር ከም ዘለዎ እውን በዚኣ መገዲ እዚኣ ከማሕፀንን ክሕብርን ይደሊ ማለት እዩ። ኣብዚኣ ሓሳበይ ወዲአ ኣለኹ። ምናልባት ኣንዊሐ ከይከውን። ኦኬ፣ የቐንየልና። ፅቡቅ ኣለኹ። ፅቡቅ መግለፂ ክትብልና ዘለኽ ክብርቲ ሓፍቲ። ሓፒ እንድሕር ኣለኻ ኮንካ ናይ መወዳእታ ሕቶ፣ ካብኡ ኣብቲ ሳልሳይ መደብና ክንሳገር። ሓፒ እንድሕር ኣለኻ ኮንካ ኣብ ሕቶ። ኣለኹ፣ ኣለኹ ሓድነት ሓፍቲ። ኦኬ፣ ናባኻ። Thank you። ብጣዕሚ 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 እየ ተሓጒሰ እቲ መግለፂኺ ኤደን ሓፍተይ። ከማኺ የብዝሓዮም። ብጣዕሚ ነው ደስ ዝብለካ እዩ ኣገላልፃኺ። እቲ ትምህርትኺ ሲ ብጣዕሚ ከማኺ ይብዝሑ። ኣብ ዓድና ከዓ ከምዚ ከምታ ንምነየላ ኣብ ዓድና በቲ ሞያኹም ትሰርሕሉ፣ ቀሲንኩም ህዝብኩም ትሕግዝሉን ትሕክምሉን ይግበሮ። ንሕና ከዓ ኣብ ትሕቲኹም ከድና ከዓ ከምቲ ዝበልክዮ ከዓ ኩሉ ሻዕ ዋላ ኣብዚ ጎረባብቲ ክትገሹ ከለኹም ሲ ፋይናንሻል እውን የድሊ እኮ። ዋላ እንተሓመቕናስ ዋላ 50 ቅርሺ ዋላ 10 ቅርሺ ሓደ ሰብ፣ ሓደ ኤርትራዊ ዜጋ ድሕር ብርድኢት ኣውፂኡ ካብኡ ዝዓቢ ነገር የለን እሞ ግን ብጣዕሚ እየ ዘመስግነኪ ኤደን ሓፍተይ። እቲ ኣዛርባ፣ እቲ መግለፂኺ ኩሉ ነገር ብሩህ እዩ። ኩሉ ነገር ብጣዕሚ ደስ ዘብል እዩ። ዕድመን ጥዕናን ይሃብኪ፣ ከማኺ የብዝሓዮም። ክሓተኪ ግን ኣብዚኣ ሲ፣ ኣፍሪቃውያን ሲ፣ እዛ ናይ ፈረንሳ ከመይ እያ እዛ ጉዳይ? ኣብ ህዝቢ ድዮም ክፍትኑስ ዋላ ኣብ እንስሳ እዮም ክፍትኑ ኣብ ኣፍሪቃ ኮይኖም? ነዚኣ ክትምልስለይ፣ ምክንያቱ ኣዛራቢት ኮይና ኣላ ኣብ ኩሉ ነገር። ምክንያቱ ማለተይስ ገበን እዩ፣ ድሕሪ ኣብ ህዝቢ ኮይኑስ ገበን ዘይኮነን። ተወሳኺ ከዓ ከም ዝበልክዮ ጨፍጨፍ ክትብልዮ ፀናሕ ማለተይስ ትሓስብ እያ ከም ሰብ መጠን። ኣብ ዝሓመሉ ግዜ ኣብዚ በዓል ሸገራብ ሲ ሰለስተ ግዜ ኣርባዕተ ግዜ ዓሻ ሓሚመ። ከምዚ ፋርማሲ ድዩ ገለ ናይ ኤርትራውያን ክትከል ይኽእል ዶ? ኣብ ናይ በዓል ኢትዮጵያ ድዩ ኣብ በዓል ኡጋንዳ ድዩ ነቲ ሓዊ ዘይብሉ ሓብቲ ዘይብሉ ዝኾነ ፀግዒ ዘይብሉ ናይ ደገ ሲ ክሕግዞ ዝኽእል ነቲ ህዝቢ ናና ዜጋት ከመይ ክኸውን ይኽእል? ፋርማሲ ከምዚ ወይ ፋርማሲ ድዩ ከም ሕክምና ነቑጣ ንእሽተይ ድያ ጌርካ ነቲ ዓቕሚ ዘለዎ ከፊሉ ክስታይ ይኸውን። እቲ ዓቕሚ ዘይብሉ ኸ ማለተይሲ ንዕኦም ንምሕጋዝ ኢልካ እዩ እቲ ቀንዲ። ከም ክስታይ ክኸውን ይኽእል ዶ? ማለተይሲ ብናፃ ሕክምና ጌርካ ኩሉ መድሃኒት ይከኣል ዶ ከምኡ ይኽብለኪ? Thank you ኤደን ሓፍተይ፣ ዕድመን ጥዕናን ከዓ ይሃብኪ። ሕዚ ጀጋኑና ከዓ የቐንየልና፣ በዓል ሓድነትና ኩልኹም ነዚ መደብ ዘዳለኹም። Thank you። እወ፣ እታ ናይ መጀመርታ ሕቶኻ ምናልባት ንኽምልሳ ቆረብቲ ሓበሬታታት ክንረኽቦ ኣለና ማለት እዩ። እዞም ሕጂ ቫክሲን መፂኡ ዘሎ፣ ኣብ ሰብ ድዩ ክፍተን ዝበሃል፣ በቃ ንሰብ እንዲ ተሰሪሑ፣ ኩሉ ግዜ ኣብ ሰብ ኢኻ ድፍተን ከ ማለት እዩ። ኣብ መጀመርታ ኣብ እንስሳ እቲ ትራያል ዝበሃል ኣሎ፣ ክሊኒካል ትራያል ዝበሃል ኣሎ ማለት እዩ። እዚ መድሃኒት እዚ ነቲ ንሰብ ዝመሳሰል ተመሳሳልነት ዘለዎ እንታይ፣ ከመይ እዩ ለውጢ ዘምፅእ፣ ከመይ ኣፈክት ይገብር፣ ዘይተደለየ ነገራት የርኢ ድዩ ኣየርእን ዝብል ይምርምርዎ ማለት እዩ። ብድሕሪኡ ከዓኒ ኣብ ሰባት ማለት ንሰባት ይንገሮም ማለት እዩ። ማለት እዚ መድሃኒት እዚ ንመጀመርያ ግዜ እዩ ወፂኡ፣ ስለዚ ክንህበካ ኢና። ምናልባት እንድሕር ካልእ፣ ሕጂ ከመይ እዩ ኣብ ሰባት ከርኢ ማለት እዩ፣ ተደለየ ነገራት ንብሎ ሳይድ ኢፌክት ዝበሃል ኣሎ፣ ከምዚ ቃንዛ ዝገብረልካ ነቲ መድሃኒት ምስ ወሰድካዮ ልክዕ ናይ ሕጂ ሰባት እንታይ ይብሉ፣ ኢንፍሉዌንዛ ናይ ፍሉ ቫክሲን ምስ ወሰድካ ስኒ ገሊኦም ሰባት ልክዕ ከምቲ ፍሉ ዝሓዘካ ከምኡ ይስምዓካ ይብሉ ማለት እዩ። ሕጂ ሓደ ሓደ ግዜ እቶም ሰባት ላይቭ ዝኾነ በቃ ደይሞተ ቫይረስ እዮም እምበኣር ድህቡና ዘለዉ ገለ ዝብሉ ኮይኑ ይስምዖም ማለት እዩ። ሕጂ እቲ ሲምፕተም ክስምዓካ ይኽእል እዩ ማለት እዩ። እሱ ሳይድ ኢፌክት ኣብቲ ነብስኻ ዘርእዮ ክኸውን ይኽእል እዩ። ግን እቲ ሳይድ ኢፌክት ንግዚኡ ሓላፊ እዩ ማለት እዩ። ንግዚኡ ንቑሩብ መዓልታት ርእስኻ ሕሚምካ፣ ቃንዛ ድዩ ገይርልካ ኣብቲ ኢድካ ዝተወጋእካሉ ወይ ከዓ ቅርጥማት ድዩ ገይርልካ ይኸይድ ማለት እዩ። ካብኡ ፍልይ ዝበለ ግን ዘይተደልየ ባህሪ ኣብቲ ሰባት ከንፀባርቕ ከሎ ንሱ ኣይንደልዮን ኢና። በቲ ናይ ሕክምና ኣዘራርባ ኣድቨርስ ኢፌክት ዘይተፀበናዮ ወይ ከዓ ክኸውን ዘይብሉ ውፅኢት ገይሩ ኢልካ ኣብኡ ጥንቃቐ ይገበረሉ ማለት እዩ። ሕጂ እታ ንኣፍሪቃ ከይዶም ክገብርዋ እዮም ዝብሉ ዘለዉ እሳ ኣነ ስለ ዘይፈለጥኩ ብዙሕ ሓበሬታ ክህበላ ኣይክእልን እየ። ሓዳሽ ዝወፀት ስለ ዝኾነት እቲ ሓበሬታታት ከንብቦ ኣለኒ፣ ክንሪኦ ኣለና ኢሎም ድዮም ኣይበሉን፣ እዚ ኩሉ ዝበሃል ዘሎ ክንበብ ክኽእል ኣለዎ። ስለዚ ኣብኣ ክደፍኣላ ኣይክእልን እየ። ኣብታ ዘለሃና ኣፍልጦ ግን በቃ ኣብ እንስሳ ሞኪሮም ፈቲኖም ምስ ረኣዩ ብድሕሪኡ ኣብቲ ብዙሕ ናይ ባህሪ ለውጢ ወይ ከዓ ብዙሕ ኣድቨርስ ኢፌክት እንተዘይሪኦም፣ ሳይድ ኢፌክት ጥራይ ሪኦም ኣብ ሰባት እዩ ዝግበር ማለት እዩ። ንሰባት ከዓኒ ይንገሮም ማለት እዩ። ሕጂ ኩሉ ግዜ እቲ መድሃኒት ሓደሽቲ ምስ መፀ በቃ ንሰባት እንተወሰነ ሰባት ኣብ ተወሰነ ግሩፕ ሰባት ይወሃብ ማለት እዩ። መብዛሕትኡ ግዜ ሓደ ዓይነት ክስታይ ዘሎ ማለት ፀለምቲ እንድሕር ኮይኖም ኣብ ፀለምቲ ይበሃል ማለት እዩ። ፃዓዲ እንተኮይኖም ኣብ ፃዓዲ፣ ምክንያቱ ዝተፈላለየ ነገር ስለ ዝኾነ ብኸመይ ገይሮም እዮም ነቲ ዝረአ ዝንፀባረቕ እቲ ምርምር ዝገብርሉ ማለት እዩ። ደቂ ኣንስትዮ ካብ ክንዲ ዝዕድመ ስጋዕ ክንዲ ዝዕድመ፣ ደቂ ተባዕትዮ ካብ ክንዲ ዝዕድመ ስጋዕ ክንዲ ዝዕድመ፣ እቲ ሬስ ማለት እዩ፣ ዋይት ኦር ብላክ ወይ ከዓ ከምኡ እንዳተበሉ ሽዑ ኣበየኖት እንታይ የርኢ፣ ኣበየኖት እንታይ ሳዕቤን ገይሩ፣ መን እዮም ተፃዊሮሞ ፅቡቅ፣ መን እዮም ዘይተፃወሮ፣ እዚ ገምገማት ይግበር ማለት እዩ። ስለዚ እቲ ዝፍተን መድሃኒት ነቲ ሰባት ዘይተደልየ ነገራት ክህብዎም ኢሎም ዘይኮነስ ኩሉ እቲ መፅናዕቲ ምስ ተገበሮ መድሃኒት ብከምኡ እዩ ዝኸይድ ማለት እዩ። እቲ ክሊኒካል ኢንቨስቲጌሽን ኤንድ ክሊኒካል ትራያልስ፣ እቲ ሳይንቲፊክ ዝኾነ ነገራት ሽዑ እቶም ዝገብርዎ ኣብ ተወሰነ ግሩፕ ምስ ገበሩ ነቶም ግሩፕ እንታይ ተራእዮም፣ እንታይ ኣርእዮም፣ እንታይ ለውጢ ኣምፅኦም፣ እንታይ ንዓቶም ፀቕጢ ገይሩሎም፣ እንታይ ዝተፈለየ መፅናዕቲ ክገብሩሎም ናይ ግድነት ማለት እዩ። ሕጂ ንምሳሌ ምናልባት ኣብ ኣፍሪቃ ከይዶም ዝገብርዎ ዘለዉ ኣብኡ እቲ ዝሓሸ ዘሎ ብዙሕ ሰብ ስለ ዘይብሉ፣ ምናልባት ነቲ ዘይብሉ ሰብ እስከ ንዕኡ ቫክሲን ንግበሮ ሞኒ እቲ ኢሚኒቲ ቢልድ ክገብሩ ድዮም ኣይገብሩን እዮም ሓሲቦም ክኾኑ ይኽእሉ እዮም ብፅቡቅ መገዲ ማለት እዩ። ስለዚ እታ ሕጂ ኩሉ ግዜ እንታይ ንኸውንና ቀልጢፍና ንዓና ንፀለምቲ እዮም ዘጥቅዑ ማለት ኩሉ ግዜ ኣሎ እንድዩ፣ እቲ ሩመርስ እቲ ገለመታት ኣሎ እንድዩ። ግን ብሕክምና ደረጃ ፅቡቅ ክትገብር ኣለካ። ፅቡቅ ንደቂ ሰባት፣ ንሰባት ምድሓን፣ ንሰባት እቲ ዝከኣለካ ምግባር ተባሂሉ ዝግበር ነገራት እዩ ማለት እዩ። እቲ ሕጂ እቲ ምናልባት ከም ቦታ መፅንዒ ገይሮምዎ ዘለዉ ኣብ ኣፍሪቃ እንተኮይኑ ምናልባት ኣብኡ እቲ ዝሓሸ ኩነታት እዩ ዘሎ፣ ብዙሕ ቫይረስ ስለ ዘየለ እቶም ሰባት ገና ከይተጠቕዑ ከለዉ እስከ ኣብኡ ንፈትን እሞኒ እሳቶም ከመይ ይኸውን ኢሎም ክኾኑ ይኽእሉ እዮም ማለት እዩ። ኣነ ብኔጌቲቭ ኣይርእዮን እየ። እቲ ኩሉ ህዝቢ ሕጂ በቃ ሪኣክት ይገብር ኣሎ። ንምንታይ ሓድሽ ቫክሲን ምስ መፀ ናብ ኣፍሪቃ ዝኸይድ ይበሃል ኣሎ። ኣብዚ ኣሜሪካ ኣነ ከም ሓኪም ኮይነ ክሰርሕ ከለኹ ነቶም ሕሙማተይ ቫክሲን ዝበሃል ኣሎ። ቫክሲኔሽን ፕሬቨንታቲቭ እዩ። ሕጂ ቴተነስ ቫክሲን ኣለና፣ ፍሉ ቫክሲን ኣሎ፣ ኒሞንያ ቫክሲን ኣሎ፣ ናይ ሄፓታይትስ ቫክሲናት ኣለና፣ ዝተፈላለየ ቫክሲን ማለት እዩ። እቲ ዓመታዊ ዝወሃብ ቫክሲን ናይ ፍሉ ቫክሲን፣ ኢንፍሉዌንዛ ቫክሲን ካብ ሰፕተምበር ጀሚርና ስጋዕ ኣብዛ ወርሒ እዚኣ ኢና ንህብ ማለት እዩ። መብዛሕትኡ ሓበሻ፣ መብዛሕትኦም ፀለምቲ ኣይወስድዎን እዮም። ፃዓዱ ከዓ ይወስድዎ እዮም ማለት እዩ። ናይ ኒሞንያ ቫክሲን ካብ 65 ዕድሚኦም ንላዕሊ ዘለዎ እቲ ዕድመ እንዳገፋ ክኸይድ ከሎ ወይ ከዓ ናይ ሽኮር ሕማም፣ ናይ ልቢ ሕማም፣ ናይ ሳንቡእ ሕማም ዘለዎም፣ ካልእ ሕማማት ናይ ኩላሊት ሕማም ዘለዎም፣ እቲ ሕማም ሕዱር ሕማም ስለ ዘለዎም እንድሕር ብቐሊሉ ኢንፍሉዌንዛ ሒዝዎም ኒሞንያ ክሕዞም ስለ ዝኽእል ተባሂሉ ኒሞንያ ቫክሲን ዝወሃብ ኣሎ ማለት እዩ። ሕጂ ክትነግሮም ከለኻ ኣይንወስድን ኢና ቫክሲን። ሕጂ ንሓንሳእ ንሓንሳእ ነቶም ሕሙማት ይሓቶም፣ እንታይ ስለ ዝኾንካ ንዓይ ዲኻ ስለ ዘይኣመንካ? ኖ ኖ ኖ፣ ንዓኻ ኣይኮንኩን ኢለ እንዲኣመንኩ ነቶም ዝሰርሕዎ ይኣምኖም እየ። ትፈልጢ ዲኻ ቀደም ከምዚ ይግበር ነይሩ ገለ ብሉኻ ማለት እዩ። ሕጂ እቲ ሓቅነት ስጋዕ ክንደይ ምዃኑ ወይ ከዓ እቲ መፅናዕቲ ዝግበረሉ ኩነታት እዝን እዝን ክብል ኣይክእልን። ብሓፈሽኡ ግን ኣነ እንታይ እየ ዝብል፣ እቲ ክሊኒካል ትራያል ዝግበር ኣብ እንስሳ ምስ ተፈተነ ብዙሕ ሕማቕ ነገር እንድሕር ደይተራእዩ ድሓር ቀፂልካ ናብ ሰባት ትገብሮ ማለት እዩ። ኣብ ሰባት ከዓኒ ኣብ ኩሉ ከይድካ ኣይኮንካን ትገብሮ፣ ኣብ ዝተፈለየ ግሩፕ ሰብ ኢኻ ትገብሮ ማለት እዩ። ቅድም ኣብዚኦም እስከ ንግበር እሞ እዚኦም ከመይ ሪስፖንድ ይገብሩ ማለት እዩ። ሕጂ እቲ ንኣፍሪቃ ምምራፆም እቲ ሰብ ሪኣክት ዝገብር ኣሎ ማለት እዩ። ግን ከም ሓሳብ ንዓይ ሕጂ ዝመፀለይ ከማን ምናልባት ዓንተው እውን ኣይሓሰብኩሎን። ኣብኡ እቲ ናይ ኮሮና ቫክሲን ብዙሕ ስለ ዘይተላብዐ ስለ ዘሎ ድሓረ ከዓኒ ብቐሊሉ ከዓኒ በቃ ክቆፃፀርዎ ክእሉ እዮም ነቲ መፅናዕቲ። ሰርቴን ግሩፕ ኢሎም እቲ ሪሰርች ዝገብሮ ንተወሰነ ግሩፕ ኣብ ተወሰነ ዕድመ፣ ደቂ ኣንስትዮ ክንድዚ ካብ ክንድዚ ዕድመ፣ ደቂ ተባዕትዮ ካብ ክንድዚ ስጋዕ ክንድዚ ዕድመ፣ በቃ ሽዕኡ ኣብቲ ውሽጢ ሓፂር ግዜ ማለት እዩ፣ ኣብ ክልተ ሰሙን፣ ኣብ ሰሙን ወይ ከዓ ንፅባሒቱ እንታይ ማዕቢሎም ይሓትዎም፣ ፀሓፍዎ ብሎም፣ ከምታይ ተሰሚዕካ፣ ረስኒ ድዩ ተሰሚዕካ፣ ርእስኻ ድዩ ሓሚምካ፣ ቅርጥማት ድዩ ገይርልካ፣ ዝተሰምዓካ ወረቐት ይህብዎም ማለት እዩ፣ ይፅሕፍዎ ማለት እዩ። ይከታተልዎም እዮም። ስኢሎም ኣይኮኑን ነቲ ቫክሲን ሂቦም ጠንጢኖሞም ዝመፁ። ነቶም ሰባት ስኒ ይከታተሎም እዮም። ብቐረባ ኮይኖም እቲ ተርእዮታት መፅናዕቲ ይገብሩሎም እዮም። ካብኡ መፅናዕቲ ወሲዶም ከዓኒ እምበኣር ደሓን እዩ እዚ ኢሎም ነተወሰኑ ሰባት እንድሕር ተደጋጋሚ ተደጋጋሚ፣ ንምሳሌ ቫክሲን ምስ ወሰደ ረስኒ እንድሕር ኣርእዩ እምበኣር ረስኒ የርኢ ኢሎም ኣብቲ ክስታይ ይፅሕፍዎ ማለት እዩ። ኣብ ብዙሓት ሰባት ከምዚ ሓቢሮምና ነይሮም፣ ርእሰይ ሒሙኒ ኢሎም ነይሮም። ስለዚ እዚ ምስ ወሰዱ ብዙሓት ሰባት እዚ ርእሶም ብተደጋጋሚ ነጊሮምና ኣለዉ ኢሎም ብኸምኡ እዮም ኣብቲ ፀብፃብ ድህቦ ማለት እዩ። ሽዑ በዚ ናይዚ ዓዲ እዚ FDA ዝበሃል ናይ ፌደራል ድራግ ኣድሚኒስትሬሽን ነቶም መድሃኒት ዝሰርሑ እቲ መፅናዕቲ ምስ ገበሩ፣ ኢንቨስቲጌት ምስ ገበሩ፣ እቲ ምልክታት ዘርኣዮም መፅናዕቲ ዝገበርዎ ክፅሕፍዎ ከም ዘለዎም፣ ንሰባት ክሕብሮም ከም ዘለዎም። ሕጂ ዋላ ኣብ ውሑዳት ሰባት ይረኣየ ከምዚ ከርኢ ይኽእል ኢሎም ግን ክፅሕፍዎ ኣሎም ኣብቲ ሌብል ማለት እዩ። ምናልባት መሊሰ ክኸውን ተስፋ ገብር። Thank you. ኦኬ፣ ኣነ ኣላ ሓንቲ ሕቶ ኣላ ክንወስዳ ዶ ክቡር ሓውና ጎተና? ፍቓደኛታት እንተኾንኩም። ክንደይ ሕቶ ኣሎ? ሓንቲ ኣላ ናይ ሓውና እንዲያና። በቃ በል ሕራይ፣ ሳሞ ክንውድእ፣ ካብ ኩሉ ንዓ ንኤደን ከይንሕዛ ከይኮና፣ በቃ ሕራይ። ኦኬ፣ ሕራይ። ሓውና እንዲያና እንድሕር ኣለኻ ኮይንካ ሕቶኻ ሕፅር ኣቢልካ ክቡር ሓው ናባኻ መድረክ። ሕራይ፣ thank you, thank you። መጀመርያ ሕድሪ ጀጋኑ ነዚ ዘቕረብኩምልና ንክብርቲ ሓብትና ዓዲምኩም፣ መሃርን ገላፅን ብጣዕሚ ትምስገኑ ይግባእ። ከምኡ እውን ንክብርቲ ሓብትና ነቲ ኣፍልጦኣን ሕልናዊ ሓላፍነት ሒዝዋ ንክትምህር ህዝባ ዝመፀት ከመስግና ፈቱ። ኣስዒበ ክሓታ ዝደሊ በቲ ናይ ቅድም ተመክሮና ኣብ ከምኡ ከይኣትዉ እቲ ማሕበር ኣቑሞሞ ዘለዉ ናይ ኤርትራውያን ሰብ ሙያ ናይ ጥዕና ዝኾንኩም ማሕበር ኣቑምና ኢላ እሞ፣ እዚ ማሕበር እዚ ከም NGO ወይ ከም ፕሮፌሽናል ኣሶሲዬሽን መዝጊብኩሞ ዲኹም? ምኽንያቱ ቅድሚ ሕጂ ነቑሞ ዝነበርና ማሕበራት ብህግደፍ ስለ ዝውነን ኣብ ደለዮ ሰዓት የፍርሶ፣ ኣብ ደለዮ ሰዓት ከዓ የብሎ ስለ ዝነበረ ከይተዓወተ ተሪፉ። ወዲእካ ዲኻ እታ ሕቶ? ሄሎ። ስለ ዘይማዕበለ ኸ። ኣለኻ ዲኻ መስመር? ምናልባት ኣቋሪፃካ ከይከውን። እወ፣ ከምኡ እያ ትገብሮ። ኢንዲያና፣ እስከ ኢድካ ሓፍ ኣብላ፣ ኣውፂኣትካ ፀኒሓ ካልኣይ ተመሊስካ ኣለኻ መስለኒ። ኢድካ ሓፍ ኣብላ፣ እቲ ሕቶኻ እንድሕር መሊእካ ዲኻ ኣይመላእካያን ክንሪኣ። እቆራረፃካ ፀኒሑ። ደሓን እያ። እታ ሕቶ እኳ ዳርጋ እሳ እያ መስለኒ። እታ ሕቶስ ቆራረፀካ ፀኒሑ። ንፅርቲ እያ። ደሓን ንፅርቲ እያ እታ ሕቶ። ከም ንዓይ ትርዳእኒ ደላ፣ ሕጂ ዝቐውም ዝነበረ ማሕበራት ኣብ ህግደፍ ስለ ዝውነን ዝነበረ መብዛሕትኡ ግዜ ተደልዮም የፍርስዎ፣ ተደልዮም የቐጽልዎ እዮም ነይሮም። ሕጂ ትምስርትዎ ዘለኹም ናይ ሰብ ሞያ ማሕበር ወይ ከዓ ናይ ጥዕና ሰብ ሞያ ማሕበር ተመዝጊቡ ድዩ? ከም ሕጋዊ ማሕበር፣ ከም ሕጋዊ ትካል ኮይኑ፣ ከም ናን ፕሮፊት ኦርጋናይዜሽን ኮይኑስ ተመዝጊቡ ድዩ? ከምቲ ዝሓለፈ ታሪኽ ከየጋጥሞ እያ ትብል ደላ እታ ሕቶ መስለኒ። ደሓን ቀጽል እያ በጣም ኣገርኪ ኤደን ሓፍተይ። እወ፣ እዚ ናህና ኤርትሪያን ሄልዝ ኬር ፕሮፌሽናል ኔትወርክ ዝብል እወ ተመዝጊቡ ኣሎ። ብዕላውነት ኣብዚ ወርሒ፣ ዝሓለፈ ወርሒ እቲ ረጅስትሬሽን ወዲእና ኣብ ስቴት ኦፍ ቴክሳስ ኣብ ኣሜሪካ ከም ዝምዝገብ ተሰማሚዕና ኣለና። ኣብ ኤሮጳ ኣለዉ፣ ምሳና ሓቢሮም ሰርሑ፣ ኣብ ካናዳ ኣለዉ፣ ዝተፈላለዩ ቦታ ኣለዉ ማለት እዩ። ምሳና ኮይኖም ሕጂ ንሕና ብናይ ኣሜሪካ ጥራይ ክንውስኖ ኣይንደልን ኢና። ምክንያቱ እዚ ብዙሕ ክስርሓሉ ዘለዎ ከምቲ ዝበልኩሞ ማለት እዩ። ምናልባት ኣንተ ዝተሓተትኳ ዝረሳዕኳ እውን ኣላ፣ ሓደ ሓወይ ዝሓተተኒ ምናልባት ሕጂ ተዘኪርሃኒ። እንታይ ኢና ንገብር ዘለና? እቲ ዝበልካዮ ስክፍታታት ኣሎ እንድዩ። ካብ ከምኡ ስክፍታታት ክንወፅእ ኢና ንሕና ሕጂ። እዚ ህዝቢ እዚ በቃ መሰል ናይ ሕክምና ክረክብ ኣይከኣለን ኣሎ። እቲ ዝነበረ ሕክምናታት ይጎድል ኣሎ። ህዝብና ካብ ዓዱ ወፂኡ ኣብ ዓድና ሕክምና ክረክብ ስለ ዘይከኣለ ከዓ ንደገ ወፂኡ ከዓ ይሽገር ኣሎ። ስለዚ ንሕና እንታይ ንግበር ተባሂልና ብተወሰነ ናይ ሓኻይም ሜዲካል ዶክተርስ ጥራይ ዘይኮነ፣ እቶም ሜዲካል ዶክተርስ ምስ ነርስስ ኮይኖም፣ እቶም ነርስስ ምስ ፋርማሲስት ኮይና፣ ኩላህና ኮይና በቃ በብቲ ዘለናዮ እንታይ ከነበርክት ኢልና እዚ ጀሚርና ኣለና ማለት እዩ። ስለዚ ካብታ ጁላይ ጀሚርና ስጋዕ ሕጂ ክንጠራነፍ፣ ክንዘራረብ፣ በቃ ከመይ ኢና ንገብር፣ እንታይ ኢና ክንገብር፣ እንታይ እዩ ዓላማና፣ እንታይ እዩ ራእይና፣ ኣበይ ኢና ክነድምዕ ንኽእል፣ ብኸመይ ኢና ክንሕግዝ፣ ኣብ ኤርትራ ኣክሰስ እንተስኢና ካልእ ኣብ ደገ ዘሎ ህዝብና ብኸመይ መልክዕ ኢና ንሕግዞ፣ እንታይ እዩ ዝደሊ ህዝቢ እንዳበልና ክንዘራረበሉ ጸኒሕና። ኣመዝጊብናዮ ነርና ማለት እዩ። ኣብ ወርሒ 11 ኣብ ስቴት ኦፍ ቴክሳስ እቲ ምዝገባ ማለት እዩ ንኩሉ ነገራት ኣጽኒዖም፣ መጀመርታ ኤርትሪያን ዲያስፖራ ሜዲካል ኣሶሲዬሽን ትብል ሽም ሂብናያ ነርና ማለት እዩ። ንሳ በቃ ክትቅይርዋ ኣለኩም ኢሎምና። ነቲ ሽም ሽዑ ከም ብሓድሽ ተዘራሪብና ኣርባዕተ ሽማት ሂብና ማለት እዩ። ካብተን ዝሃብናየን ሽማት ነዚኣ ኤርትራን ሄልዝ ኬር ፕሮፌሽናልስ ኔትወርክ ትብል ተቐቢሎማ፣ ንዓኣ ኣጽዲቖሙልና ኣሎ ማለት እዩ። ኦፊሻሊ ብሕጋውነት ኣብ ስቴት ኦፍ ቴክሳስ ተመስሪቱ ኣሎ ማለት እዩ። በቃ ከም ናን ፕሮፊት ኦርጋናይዜሽን ከዓኒ ንሕና ተቖጺርና ኣለና ማለት እዩ። ድሓር እቲ ኣብቲ ናህና መስርሕ ከዓ ከምቲ ዝበልካዮ ከዓኒ ንህዝቢ ኤርትራ ንዝኾነ ይኹን ብሕክምና ደረጃ እቲ ሞራላዊ ሓገዝ ከም ሓኻይም ነቲ ሓደ ነቲ ሓደ ከይኮነሲ ነቲ ሕክምና ዘድልዮ ነቲ ክሕከም ዘለዎ ክሕገዝ ዘለዎ ስለ ዝኾነ ንሕና ሕጂ ኣብዛ እዋን እዚኣ ናን ሴክተርያን ናን ፖለቲሻን ኢና ዘለና ማለት እዩ። ማንም ሰብ ኣብ ከምኡ ክንፅመድ ኣይንደልን ኢና። ወፅዓ ህዝብና ተረዲእና እቲ ህዝብና ማለት መሰሉ ናይ ሕክምንኡ ስኢኑ እቲ ኣብ ዓዱ ክረኽቦ ዝኽእል ሕክምና ከም ዝሰኣነ ንዕኡ እንዳ ኣወዓዋዕና ንሕና ከዓ ከመይ ጌርና ማለት ጸቕጢ ናይ ፖለቲካ ይኹን ጸቕጢ ናይ ዝኾነ ይኹን ክስታይ ከይሃለወና ከም ኤርትራውያን፣ ኤርትራውያን ብኤርትራውያን ንኤርትራውያን ዝብል በቃ ሓኻይም ሰብ ሙያ ክገብርዎ ዝኽእሉ ማለት እዩ። ከምቲ ዝበልካ ሓደ ሓወይ እቲ ኣቐዲሙ ሓቲትዋ ዝነበረ ከምዚ በዓል ኢትዮጵያ ዘለዉ ሓገዝ ክረኽቡ ዘይክእሉ ኣብ መዓስከራት ዘለዉ ብማላርያ ዘለዉ ድዮም ብዝተኾነ ዘሎ ኣብ መጽናዕትታት ጌርና ሰባት ኣዋፊርና በቃ እንታይ እዩ ዝድለ ሕክምና ኣብኡ ኢልና በቃ ብድሕሪኡ እቶም ፋርማሲስት ዘለዉ ብፋርማሲስት እንታይ ዓይነት መድሃኒታት ኢና ንደሊ ኣብዚ ኩነታት ዘሎ ከም በዓል ኣንቲባዮቲክ ይኹን ከም በዓል እዚ ትብሎ ዘለኻ ናይ ማላርያ ይኹን እቲ ኣድላይ በቃ ዝድለ ነገራት እንዳገበርና ንሕና ካብቲ ህዝቢ፣ እቲ ህዝቢ እንድዩ ክሕግዝ፣ ኩላህና ኢና ክንሕግዝ ማለት እዩ። እቶም ፕሮፌሽናል ዘለና ብጥዕና እቲ ክንገብሮ ዘለና ተበጊስና ብሞያ ብክእለትና ድዩ ብጉልበትና ድዩ ዋላ ብገንዘብና ድዩ ክንገብር ተሲእና ኣለና ማለት እዩ። እቲ ህዝቢ ከዓ እቲ ካልእ ክገብሮ ዝኽእል ክገብር ማለት እዩ። ስለዚ ናይ ኩሉ ተጠርኒፉ እቲ መድሃኒታት ክንህቦም ዲና፣ እቲ ክንገብረሎም ዝኽእል ክንገብር ኢና ማለት እዩ። ብንፁርነት ከዓ ንሕና ኦፊሻሊ ኣመዝጊብናዮ ኣለና፣ ኣሜሪካ ብትፈልጦ ማለት እዩ። መንግስቲ ኤርትራ ከዓ ንሕና ዓለም ለኻዊ ኢና፣ ኣብ ኣሜሪካ ጥራይ ኣይኮናን። ንሕና ግን ኣብዚ ክንምዝገብ ኢና ንደሊ ኢልና ከዓኒ ኣብዚ ኣነ ዘለኽዎ ቴክሳስ ኣመዝጊብናዮ ኣለና ማለት እዩ። ስለዚ ከምኡ ይመስል ኣሎ። ነቲ ሓደ ሓወይ ረሲዐያ ዝነበርኩ ከዓኒ ክንገብር ከምኡ መደብ ኣለና። ካብቲ ሓደ ንሓስበሉ ዘለና ክንሰርሓሉ ንደሊ ዘለና ኣብ ዝተፈላለዩ ኣብ ስደት ቦታ ዘለዉ ኤርትራውያን ሕክምና ክረኽቡ ዘይክእሉ፣ ገንዘብ ዘይብሎም፣ ምናልባት ናይ ወፃኢ ሓገዛት ሰባት ቤተሰብ ክሕግዝዎም ዘይክእሉ ክንረድእ ብዓቕምና ማለት እዩ፣ እቲ ዓቕምና ዝፈቐዶ ማለት እዩ። ንሕና ከዓ እቲ ዝሃበና ገንዘብ ህዝቢ ከዓ በቃ ኣበይ ኣውዒልናዮ፣ ኣብ ምንታይ ፕሮጀክትታት ክንገብር ኢና ብዝተፈላለየ ማለት እዩ። ፕሮጀክት A፣ ፕሮጀክት B፣ ምናልባት ፕሮጀክት A ኣብ ኢትዮጵያ ዘለዉ መዓስከር ዘለዉ ኤርትራውያን እንድሕር ኮይኖም ንሳቶም እንታይ እዩ ዘድልዮም ንዕኡ ዘፅንዑ ሓኻይም ኣብ ስደት ዘለዉ ኤርትራውያን ድዮም ካብኡታት ክንገብር ኢና ማለት እዩ። ፕሮጀክት B ኣብ ሱዳን እንድሕር ሃልዩ ኮይኑ ኣብ ሱዳን ዘለዉ እንታይ እቲ ፀገሞም ንሕክምና እንታይ እዩ ዝድለ ዘሎ፣ ኣውራ መን እዮም ዝፅገሙ ዘለዉ፣ ያንግ ፒፕል ድዮም ዘለዉ፣ ኢንፌክሽን ድዩ ዘሎ፣ ማልኒትሪሽን ድዩ ዘሎ ማለት እዩ፣ ቆልዑ ድዮም ዘለዉ መፅናዕቲ ክንገብር ኢና። ብድሕሪኡ ንዕኡ እቲ ፕሮጀክት ዝሕዘልና ሰብ ከዓ ብኣ ገይሩ ከዓ ክሰርሕ ማለት እዩ። ስለዚ ብዝተፈላለየ ቦታታት ከመይ ጌርና ኢና ኩላህና በብወገናትና ክንሰርሕ ንምድብ ኣለና። ኣብዚ ዘሎ እቲ ዓቢ ፅላል ክኸውን እዩ ማለት እዩ። ብድሕሪኡ ከዓ ብሰንተራት ኣብ ኤውሮጳ፣ ኣብ ካናዳ፣ ኣብ በዓል ኣፍሪቃታት ዘሎ፣ ኣብ ካልእ ዓለም እንተሃልዮም ከዓ ምሳና ሓቢሮም ክሰርሑ ዝደልዩ ከዓኒ ኣብኡ ተወከልቲ እንዳገበርና ብሓንሳእ ኮይና ከመይ ጌርና ንሰርሕ። ኣብዚ እቲ ኣብ ቀረባ ዘሎ ክንገብሮ ንኽእል። እቲ ዓላማን ራእይን ግን ኤርትራ እዚ ዘሎ ስርዓት እንድሕር ኣልጊሱ ኩላህና ሕሰብዎ እሞ ሕጂ ሕስብ ነብሎ። እዚኦም ክንደይ ዝኾኑ እስራት ተኣሲሮም ምስ ወፁ እንታይ እዮም ክኾኑ፣ እንታይ እዮም ክመስሉ፣ ብሕክምና ድዩ ብጥዕና ድዩ ብኩሉ ነገራቶም ክንሪኦም እንድሕር ኮይና ምናልባት ሕጂ ከምዚ ኣብ ቴሌቪዥን ዘሎ ክፍት ተቢልካ ካብ ኣብ ማእሰርቲ ክወፁ ከለዉ ናይ በዓል ሱዳን ዘርእዩና ዝነበሩ እንድሕር ከምኡ ኮይኑ ሲ ሽዑ ዲና ክንሓስብ ክንጠረነፍ። ሕጂ ተጠርኒፍና ፀኒሕና እቲ ቁርብነትና እቲ ከጋጥም ዝኽእል ብሕክምና ይኹን ብስነ ኣእምሮ ይኹን ብዝኾነ ይኹን ብጥርናፈ እንድሕር ፀኒሕና ግን እዚ ነገር እዚ ከልግስ ምዃኑ ማለት ናይ ግዜ ሕቶ እዩ። ንሕና ከም ሞያውያን ከዓኒ ቁርብነት ብቁርብነት ፀኒሕና እቲ ራእይና ዘለና ነቲ ህዝብና ኣብ ዓድና ሽዑ ስቴፕ ክንገብር እቲ ክግበር ዘሎ ምስቶም ኣብኡ ኤርትራ ዘለዉ ሓኻይም እንታይ ከም ድግፎም እንታይ ከም ንገብር ንዛረብ ኣለና፣ ንዛተ ኣለና። እዚ ቀፃልነት ኣለዎ ማለት እዩ። ንጅምሮ ኢና ዘለና። በቃ ቁኑዕ ሓሳብ ቅዱስ ሓሳብ እዩ። እግዚኣብሔር ከዓ ከሳልጠና ከዓ ኩሉ ግዜ ከዓ ንፅሊ ኣለና ነዚ መስል። Enter. Leaving menus. Edit. Type Thank you, thank you, thank you ኤደን ሓፍተይ። የቐንየልና። ናይ ብሓቂ ኩልኹም ቶም ኣብ መስመር ክትሓቱ ዝፀናሕኩም የሕዋት የቐንየልና ነቲ ሕቶ። ናይ ብሓቂ ንኩላህና መሃሪ ነይሩ። ኤደን ካ ፅቡቅ ጌርኪ መሊስክዮ። ሓድነትና እውን ነቲ ክኸይድ ፀኒሐ ተእንግዲ ፀኒሕኪ የቐንየልና ኩልኻትኩም። እሞ ነዛ ናይ ኮሮና ክንዓፅዋ ምእንቲ ኤደን ሓፍተይ ናብታ ናይ መጨረሻ ክንሓልፍ ምናልባት ብዛዕባ እዛ ሕጂ ተመዝጊባ ዘላ ማሕበር ከም ናን ፕሮፊት ኦርጋናይዜሽን ሎሚ ናይ ታክስ ሲዝን እዩ ዘሎ ዳርጋ ኣብዚ ካናዳ እኳ። ስለዚ ብዙሕ ግዜ ኣብ ናይ ታክስ ሲዝን ንሓደ ናን ፕሮፊት ኦርጋናይዜሽን እንድሕር ደኣ ዶኔት ጌርካ ሲ ይምለሰልካ እዩ ዝበሃል። ኣብ ከምኡ ደረጃ በፂሕኩም ዲኹም? ንኣብነት ኣነ ዶኔት ክገብር እየ እንተዝብል ሲ ኣበይ ዶኔት ክገብር ይኽእል? ብዛዕባ እዚ ገለ ነገር ሓበሬታ እንተለኪ፣ ኣብ ቀፃሊ ናትኩም ፕሮግራም ክንከታተሎ ኣበይ በፂሕኩም ኣለኹም? ካብ ህዝቢ ዝጠልብዎ ጠለባት እንታይ እዩ ክንፈልጥ እንተደሊና፣ ምናልባት ወይ ናይ ፌስቡክ ፔጅ እንተለኩም ወይ ዌብሳይት እንተለኩም ወይ እውን ትርከብሉ ቁፅሪ ስልኪ ብቐፃልነት እንተለኩም፣ ማለት ንህዝቢ ሼር ትገብርዎ፣ እሱ እውን ኣይትረስዕዮ ኢኺ። ሓደ። ካልኣይ ከዓ ናይዘን 2 ሰዓታት ዝፀንሓና ፅሙቕ ኣቢልኪ ኣብ መደምደምታ ክንፈልጦ ዘለና ክንገብሮ ዘለና እንተ ደኣ ሳመራይዝ ጌርኪ ነጊርክና፣ ብኣ ነዘን ናይ 2 ሰዓት ክንዓፁ፣ ዕረፍቲ ከዓ ንእሽተይ ክንበኪ መሊሽና ሽዑ ናብታ ሳልሳይ ፕሮግራም ቅድሚ ምሕላፍና ማለት እዩ። ሶ ናባኺ ክገድፋ እየ ማይክ። መጀመርታ ብዛዕባ እዚ ናይ ሄልዝ ኬር ፕሮፌሽናልስ ተባሂሉ ዘሎ ኣሶሲዬሽን ብዛዕባኡ እቲ ኮንታክት ኢንፎ and can we donate፣ እንታይ ዓይነት ዶኔሽን ክንገብር ንኽእል? እንድሕር ዶኔት ጌርና ኸ ኣብቲ ናህና ናይ ሬቨኒው ካናዳ ዋላ ናይ ሬቨኒው US ይሕሰበልና ድዩ፣ ይምለሰልና ድዩ፣ ከም ክሌም ክንገብሮ ንኽእል ዲና? እሱታት ሳት ቅድም ክትነግርና፣ ዳሕራይ ከዓ ጽሙቕ ኣቢልኪ ወይ ንሃገር ተመሓላልፍዮ መልእኽቲ እንተሎ ናብ ህዝቢ ኤርትራ፣ ናብ መንግስቲ ኤርትራ፣ እዚ ክግበር እንተዝኽእል ትብልዮ እንተሎ ሓፈሻዊ ምኽሪ፣ ሓበሬታ ከም መዕጸዊ ናይዛ ርእስቲ እዚኣ፣ እሱ ሰሚዕና ናብቲ ዝቕጽል ፕሮግራም ክንሓልፍ። Thank you ኤደን፣ ናባኺ። የስ፣ እዚኣ ናይ ኤርትራን ሄልዝ ኬር ፕሮፌሽናል ኔትወርክ ትብል ዌብሳይት ኣለና። እዚኣ እንተፅሒፍኩማ እታ ኤርትራን ሄልዝ ኬር ፕሮፌሽን ትብል ናብቲ ፌስቡክ ክወስደኩም እዩ ማለት እዩ። ኣብቲ ፌስቡክ ብድሕሪኡ ከዓ ካብኡ ቀፂልኩም ከዓ ዌብሳይት እውን ኣለና ማለት እዩ። ሕጂ ነማዕበሎ ዘለና ኢና። እዚ ውድብ እዚ ማለት እዚ ናይ ሕክምና ሰብ ሙያውያን ናይ ኤርትራ ሓድሽ እዩ። ኣብዚ ዝሓለፈ ወርሒ ኢና እቲ ወረቐትና ሂቦምና ማለት እዩ። ክንፅበ ኢና ፀኒሕና፣ ምክንያቱ ኣብ መስርዕ 3 ወርሒ ገይሩ ማለት እዩ። ካብ ኖቨምበር ጀሚርና ምስ ኣመልከትና፣ ሽም ቀይሩ ዝግበሩ እንዳበሉ በቃ ነቲ ዘዝብሉና ክንገብር ኣብ ዝሓለፈ ወርሒ ዕለት 13 እቲ ናይቲ ኦርጋናይዜሽን ብኦፊሻሊ ከም ዝፈለጥዎ ስቴት ኦፍ ቴክሳስ ሂብና ኣሎ ማለት እዩ። እቲ EIN ዝብል እቲ ናይ ናህና ታክስ ኮድ ተዋሂብና ኣሎ ማለት እዩ። ሕጂ ናን ፕሮፊት ስለ ዝኾነ እወ ክምለሰልኩም እዩ ማለት ነቶም ዝሃቡ ሰባት፣ ነቲ ናን ፕሮፊት ከም ዝሃብኩም ይሕሰበልኩም እዩ። ሕጂ እታ ታክሲ ID እታ ቁፅሪ እዮም ሂቦምና ዘለዉ፣ ገና እቲ ክስታይ ክህቡና እዩ ማለት እዩ። ግን እንታይ ኢሎምና፣ ሬትሪቭ ክትገብርዎ ትኽእሉ ኢኹም እቲ ዝመፀኩም ገንዘብ ማለት እዩ። ንሕና ከዓኒ በቃ ሌተርስ ፅሒፍና ነቶም ኩሎም ዋላ ካብ ቅርሺ ይኹን ስጋዕ ዝሓገዙ ሓጊዞም ነቲ ዝሃብዎ ገንዘብ በቃ ከም ዝሃቡ ከም ዝወፈዩ ነዚ ኦርጋናይዜሽን ንኩሉ ሰብ ክንህብ ኢና ማለት እዩ። ኣብ ከምኡ መስርሕ ኣለዉ እቶም ብፆትና ከመይ ገይሮም ሌተርስ በቃ ኢሚዲየትሊ ሪስፖንድ ከም ዝገብር፣ ምናልባት ብኢሜል እንድሕር ኮይኑ ነቲ ሰብ ኢሜሉ ማለት እዩ፣ ወይ ከዓ ብዝተፈላለየ መገድታት ከምኡ ንዘራረብ ኣለና። ሎማዓንቲ ካብታ ሚስ ዝገበርኳ ሓደ ማለት እዩ። ብዙሓት እዞም ካብ ንሕና ሕጂ ጀሚርናዮስ ጎፋንድሚ ክንከፍት ፈቲናሲ ሓድሽ ስለ ዝኾነ ብውልቀ ሰብ ክትገብር ወይ ከዓ ዝፀንሐ ኦርጋናይዜሽን እንተኮይኑ ቀሊል ነይሩ ማለት እዩ። ንዓና ግን እንታይ ኢሎምና እዞም ጎፋንድሚ፣ ከነፅንዓኩም ኣለና፣ ሓድሽ ስለ ዝኾነ ኣክቲቪቲ ስለ ዘይብሉ፣ ሕጂ ጎፋንድሚ ክትከፍቱ ትኽእሉ ኢኹም፣ ምክንያቱ ረቪው ክንገብሮ ኣለና ነቲ ናታትኩም ሂስትሪ ኢሎምና። ሓቃቶም እዮም ከዓ ኣብታ ዝሓለፈት ወርሒ ኢና ከፊትናዮ ማለት እዩ። ከም ሰባት ብዙሓት ሰባት ግን ዘይትኸፍቱ እንታይ ትገብሩ ኣለኹም ኢሎም ብዙሕ ክስታይ ምስ ኣምፁልና ነዛ ፔፓል ትብል ከፊትናያ ኣለና። ኣማኑኤል እያሱ ኣብቲ ናቱ ክስታይ ኣውፂእዋ ኣሎ ማለት እዩ። ቁሩብ ንሳ እውን ንሓደ ሓደ ሰባት ፍሬንድሊ ኣይኮነትን፣ ምክንያቱ እቲ ናይ ፓልፔይ ክሬት ክገብሩሎም ንክኸፍል ማለት እዩ። ስለዚ ንሰርሓላ ኣለና ማለት እዩ። ብተወሳኺ ካልኦት ኦርጋናይዜሽን ዝጀመርዎ ማለት እዩ፣ እዞም ናይ ይኣክል ኣብ ዝተፈላለዩ ዘሎ ኣብ ናይ ዓዲ እንግሊዝ ዘሎ እምበኣር ንሕናሲ ካልእ ሰብ ስለ ዘይረኸብና ኢና፣ ግን ንስኻትኩም ብሙያ ስለ ዘለኹም በቲ ሙያኹም ከዓ ንስኻትኩም እቲ ክግበር ዘሎ እንታይ ምዃኑ ስለ ትፈልጡ እቲ ንእክቦ ዘለና ገንዘብ ንዓኻትኩም ክንህበኩም ንደሊ ኢና እብሉ ኣለዉ ማለት እዩ። ንሕና ከመይ ጌርና ብሕጋውነት ነቲ ገንዘብ ተጠቒምና፣ ከመይ ጌርና ብሕጋውነት ኣብቲ መዓላ ኣውዒልና፣ ከመይ ጌርና ከዓኒ ንዓኣቶም ከዓ ገንዘብኩም ዝሃብኩምና እዝን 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 ጌርና ኣብዝን ኣብዝን ኣውዒልና ኢልና ከዓኒ ብንፁርነት ክንሕብረሉ ንኽእለሉ መድረኽ ወይ ከዓ ንዘራረብ ኣለና። ሎማዓንቲ ከምኣ እያ ነይራ እታ ኣኼባና፣ ኣነ ተፈለየ ማለት እዩ። ስለዚ ባንክ ኣካውንት ከፊትና ኣለና። ኣነ ኣብዚ ውድብ እዚ ኣዘ ትሬዠረር እየ ማለት እዩ። እቲ ባንክ ኣካውንትና ተኸፊቱ ዘሎ ከዓ ኦፊሻል ከዓኒ ኣብ ኣሜሪካ እየ፣ ባንክ ኦፍ ኣሜሪካ ኣካውንት ከፊትና ኣለና ማለት እዩ። ስለዚ ብንፁርነት እቲ ዝሕግዝ ሰብ ህዝቢ ኤርትራ ይሕግዝ ከም ዘሎ፣ ልቡ ባህ ኢልዎ ይገብር ከም ዘሎ፣ ዝህቦ ገንዘብ ዋላ ቅርሺ ትኹን ዋላ 5 ሳንቲም ትኹን ኣብ ሓገዝ ኤርትራዊ ይውዕል ከም ዘሎ፣ ንሕና ከዓኒ ኣበየናይ ጌርናዮ ንምንታይ ጌርናዮ ተሓተቲ ምዃንና ፅባሕ ንግሆ ንመን ኢና ሂብና ኣብ ምንታይ ኣውዒልና ከዓ ሓበሬታ ክንህብ ስለ ዘለና ብቐፃልነት እዚ ክንዘራረበሉ ኣለና ኢልና ንዘራረብ ኣለና ማለት እዩ። ሕጂ ከምቲ ሓደ ፕላን እዚ ናይ ኮሮና ቫይረስ ዘምፀናዮ ሓደ ፕላን ኤ ንኤርትራ ኢና ንብል ዘለና ማለት እዩ። እቲ መንግስቲ ተሓባቢሩ ንሕና ኣብቲ ኤርትራ ዘሎ እቲ ዝከኣል መሳርሒ ክንሰድድ ኢና ኢልና ዘለና። እንታይ ኣብዩ እቲ መንግስቲ ይገብርኒ ከመይ ጌርኩም ክትገብሩ ኢኹም ዝብል ሕቶታት ይመፀና ኣሎ። እዋ እቲ መንግስቲ ብካሽ እዩ ዝደሊ እንተኢልና እቲ ካሽ ኣይንህቦም ኢና። ኣብ መዓስከራት ዘለዉ ኤርትራውያን ከ ከመይ ጌርና ኢና ንሕግዝ፣ መን እዩ ምሳና ክሰርሕ ዝኽእል፣ ፍሉጥ ዝኾነ ኦርጋናይዜሽን ተሓባቢርና ነቲ ህዝብና ግን ኣብ ግቡእ ክሕግዞ ዝኽእል ከመይ ጌርና ኢና ንገብር ከዓ፣ እዚ ከዓኒ ንዘራረበሉ ኣለና ማለት እዩ። ስለዚ እቲ ስራሕ ቀሊል ኣይኮነን። ብንፁርነት ክትሰርሕ ትኽእል መድረኻት ክፍጠረልና ከምኡ ንዘራረብ ኣለና። ምክንያቱ ገንዘብ ናይ ሰብ ኣኪብና ንሕና ኣበይ ኢና ክነውዕሎ፣ ከምቲ ንህዝቢ ፕሮሚስ ዝገበርና ከዓ ከምኡ ከዓ ክንገብር ኣለና ንብል ኣለና። ብዝተፈላለዩ መገድታት መፅናዕትታት ንገብር ኣለና። እቶም ምሳይ ዝሰርሑ ዘለዉ ከየዕረፉ ለይትን መዓልትን ከዓ ይሰርሑ ኣለዉ። ካብኡ ቀፂለ ብዛዕባ እዚ ናይ ኤርትራ ግን፣ እዚ ናይ ኤርትራ ናይ ሃገርና ኩነታት ከም ህዝቢ ብዘሰክፈና ከም ናይ ሕክምና ሙያታት ጥራይ ዘይኮናሲ ከም ህዝቢ ኩላህና ዘሰክፈና እዩ ህዝብና። ኣነ ኣደይ ኣላሃኒ ጓል 75 ዓመት ዝኾነት፣ በቃ ቴሌፎን ደዊለ ከይትወፂ፣ ቤተክርስትያን ከይትኸዲ፣ ዝከኣለኪ ግበሪ፣ ከይትገሺ፣ ቀብሪ ከይትኸዲ፣ ዓዲ ከይትኸዲ፣ በቃ እንዳበልኩ ይሕብራ ማለት እዩ። ሕጂ ሓደ ከም ኩላህና ኤርትራውያን ክንገብሮ ዘለና ነቲ ምክልኻል፣ ንሕና ኩላህና ኤርትራውያን ነቲ ህዝብና እቲ ሓበሬታታት ክረክብ ዘይክእል ከምዚ ኣብዚ ናይ ሶሻል ሜድያ ዘይብሉ፣ ኢንተርነት ዘይብሉ፣ በቃ ሰብ ክራኸበሉ ዘይክእል ድሩስ ዝኾነ ህዝብና ንሕና ኩላህና ጎስጓስ ክንገብር ኣለና። በዚ ግዜ እዚ ንኩላህና ኣብ ስደት ዘለና ዝኾነ ይኹን ቤተሰብና ዋላ ደዊልናሉ ደይንፈልጥ እኮ እንተኮይና ከመይ ኣለኻ ክንብል ንሓንሳእ ንሓንሳእ ንስከፍ እንዲና። ምናልባት ኣብ ደገ ኮይና ዘኪርናዮም ኣይንፈልጥን ሓሲብናዮም ኣይንፈልጥን ክንብል ኩሉ ብዙሕ ነገራት ኣለና። ግን ዝከኣለና ጎስጓስ ክንገብር ኣለና። ብሜድያ፣ ብጥርኑፍነት፣ ብውልቂ፣ ንቤተሰብ፣ ንስድራ ቤት፣ በቃ እቲ ዘሎ ኩነታት ቀሊል ከምዘይኮነ እንታይ ክገብሩ ከም ዘለዎም፣ ካብታ ቀላል ጀሚርካ ኢድካ ምሕፃብ፣ ፅቡቅ ገይሮም ክሕፀቡ ከም ዘለዎም፣ ዋላ መንዲል ገይሮም ክወፁ ተኮይኖም ኣፎም ሸፊኖም ክወፁ ከም ዘለዎም፣ ምስ ሰባት በቃ ብዝተኻእለ ዋላ ፀቢብ እንተኾነ ከማን ስጋዕ ፍንትት ኢሎም ኮፍ ክብሉ ከም ዘለዎም፣ እቲ ዝከኣሎም ምክልኻል ክገብሩ ከም ዘለዎም ንሕና ክንሕብር ኣለና ማለት እዩ። እታ ክንገብራ ንኽእል ሕጂ ነቲ ህዝብና እዚ እዩ ዘሎ ማለት እዩ። ብዝተኻእለ መጠን ከዓኒ ማይ ክሕዙ ክዕቅቡ ከም ዘለዎም፣ እቲ ማዮም ከመይ ገይሮም ክጥቀምሉ ከም ዝኽእሉ፣ ምናልባት ንሓንሳእ ንሓንሳእ እቲ ማይ ኣብ ደለይዎ ሰዓት ደይክረኽቡ ይኽእሉ እዮም ማለት እዩ። በቃ እቲ ክግበር ዝከኣል እቲ እዚ ንሓለዋ እዩ፣ ንህዝብና ይሕግዝ እዩ ዝበልናዮ ብፍልጠት ይኹን ብሜድያ ይኹን ብዝኾነ ይኹን ነገራት ከነቃልሖ ኣለና። እቲ ንሕና ዝፈለጥናዮ ፍልጠት ሰብ ክፈልጥ ከሎ እቲ ሓደ መንግስቲ እቲ ኣብ ስልጣን ዘሎ ኢንፎርሜሽን ዊዝሆልድ እዩ ዝገብር። በቃ እቲ ዝገርም ነገር ዓለም ብምሉእ ክሳይ ትገብረሉ ዘላ ንህዝብና ግን ሕጂ ብዝበዓል ኣሰና፣ ብዝበዓል ሬድዮ ኤሪና፣ ብዝበዓል ኤሪስታት በዚ ዝሓልፍ ዘሎ ሕጂ ስታት ብጣዕሚ እግዚኣብሄር ረዲእና ብከምኡ የብል ኣሎ ማለት እዩ። ግን ብዙሓት ከተማታት ኣለዎ፣ ብዙሕ ሰብ ህዝብና ኣብ ገጠር ዘሎ፣ ካብ ከተማ ወፃኢ ዘሎ፣ ቴሌቪዥን ዘይብሉ ዘሎ፣ ዘይፈልጥ ቦታታት ኣሎ ማለት እዩ። ንሕና ኩላህና ኩሉ ሰብ ዝከኣሎ ክገብር ኣለዎ። ዋላ ንዝኾነ ይኹን ቤተሰቡ ኣቦ የብለይን ኣደ የብለይን ዋላ ዝብል ዘይኮነ፣ ንዝኾነ ይኹን ዋላ ነቶም ቤተሰብና ዘለዉ ክነግር ከም ዘሎ፣ ክሕብር ከም ዘሎ ክንገብር ኣለና ማለት እዩ። ምክንያቱ እቲ ሓበሬታት ብቲ ሜድያ ናይ ኤርትራ ዘሎ፣ ብኤሪ ቲቪ ዘሎ ውሱን እዩ ማለት እዩ። በዚ ኣጋጣሚ ከዓ ኣነ እቲ ሓበሬታ ክህቦ ወይ ከዓ ነቲ ሚኒስትሪ ናይ ጥዕና እቶም ኣብ ፍሮንት ኮይኖም ነቶም ህዝቦም ኣብ ማእኸል ዓዶም ኮይኖም ክሕግዙ እሞ ብውስን ዓቕምታት ማለት ካብ ትሕዝቶ ጀሚርካ ዘለዉ ንዕኦም ኣብ ማእኸል ህዝቦም ኮይኖም ዝገብርዎ ሓገዝ ስጋዕ ሕጂ ከይተሓለሉ ተስፋ ከይቆረፁ ዝገብሮ ዘለዉ እንዳመስገንኩ፣ ሕጂ እውን እንተኾነ ነቲ ህዝቢ ዝሕግዝዎ ብዝኾነ ይኹን ብፍልጠት ይኹን ብዝኾነ ይኹን መዳያት ንሳቶም እዮም። ስለዚ ንሶም ንርእሶም ተጠንቂቖም ምእንታን ህዝቦም ክሕግዙ እሶም ዝከኣሎም ይግበሩ ኣብቲ ምክልኻል ማለት እዩ። ንሕና ከዓ ዝከኣለና ንገብር ኣለና፣ ኣይደቀስናን ብህዝብና። ብፍላይ ከዓ እቶም ኣብ ሕክምና ሙያ ዘለዉ እቲ ዝከኣል መሳርሒ ንክረኽቡ እቲ ክንገብሮ ንኽእል፣ ብፍላይ እዚ ማስክስ ድዩ፣ ጋውንስ ድዩ፣ ግሎቭስ ድዩ፣ እቲ ኣገደስቲ ዝኾነ ንዓኣቶም ክከላኸለሎም ዝኽእል ክንገብር ንቃለስ ኣለና። ከይተሓለልና ከዓ ነቲ መንግስቲ ንራኸቦ ንዘራረብ ኣለና። ዝከኣለና ክንገብር ኢና። ኣጆኹም፣ ህዝብኹም ንስኻትኩም ኢኹም ትከላኸልሉ። እዚኣ ከሰርሑላ ማለት እዩ። ኣብቲ ማዕኸን ናይ ዜና ከመይ ገይሮም እዮም እቶም ሓኻይም ኩሉ ግዜ ቀፃሊ ዝኾነ ሓበሬታ ነቲ ሰብ ክህቡ ከም ዘለዉ እዚኣ እውን ኣብ መስርሕ ከእትውዋ፣ ነቶም ካልኦት ከዓ ከተሓባበሩ ማለት እዩ። እቲ ኮሚኒቲ ከዓ ነቲ ከስምዕ ዝኽእል ኣብ ቤተክርስትያን ድዩ፣ ኣብ መስጊድ ድዩ፣ ኣብ ዝኾነ ኮሚኒቲ ድዩ ከዓኒ ኣብኡታት ከይዶም ከመይ ገይሮም ከም ዝሰርሑ ነቲ ህዝቢ ክረኽብዎ ብዝኽእሉ በቲ ዓቕሞም ክገብሩ ኣነ እዚኣ ሓበሬታ ክህብ እፈቱ። ብጣዕሚ የመስግን ማለት እዩ። ምናልባት ንሓንሳእ ንሓንሳእ እቲ ክትብሎ ትደሊ ከም ግቡእ ኣመሓላልፎ ኣለኹ ዶ ኢለ ሕቶ ስለ ዝሓተኒ እቲ ዘረባ የንውሖ ኣለኹ መስለኒ፣ ይስከፍ ኣለኹ። ብጣዕሚ ፅቡቅ እዩ ኤደን። ካብ መጠን ንላዕሊ፣ ካብ መጠን ንላዕሊ ፅቡቅ እዩ እቲ ሓበሬታ። ኣዝዩ ፅቡቅ እዩ። እንተደይከውን እንታይ ኢልና ትም ኢልና ንሰምዓኪ። ኣዝዩ ፅቡቅ እዩ ዘሎ። ብዝኾነ ኣብዚ ክትገልፆ ዝፀንሐት ሓፍትና ኩላህና ፈሊጥናዮ ኣለና፣ ሰሚዕናዮ ኣለና። ስለዚ እሳቶም እቲ ሞያ፣ እቲ ዓቕሚ፣ እቲ ክእለት እዩ ዘለዎም። ግን ናባና ተመርኪሶም እዮም የሕዋት። ኩሉ ነገር ካብ ህዝቢ ንህዝቢ እዮም። ካባና ንዓና እዮም ዝህቡ እቲ ዓቕምታት። ስለዚ እዚ ተመስሪቱ ዘሎ ናይ ፕሮፌሽናልስ ማሕበር ብዓቢኡ ከም ሰብ ሞያ እሳቶም እተኣኻኸብሉ ደኣ እምበር ናህና እዩ፣ ንብረትና እዩ፣ ንብረት ህዝቢ እዩ። ምክንያቱ ንህዝቢ ከገልግል ተባሂሉ ዝቆመ እዩ። ናይ ቢዝነስ ኣይኮነ፣ ናይ ረብሓ ኣይኮነ፣ ናይ ገለ ኣይኮነ። እዚ ንሕና ዓቕምና ክንህብ ኢና፣ ንሕና ክእለትና ንህዝብና ክንውፊ ኢና ኢሎም እዮም ዘብልዎ ዘለዉ። ግን ከኣ መበገሲኦምን መዕለቢኦምን ንሕና ኢና። ስለዚ ኣይ ቲንክ በዚ ኣጋጣሚ እዚ ነዚ ገዛና ዕዉት ክኸውን፣ ከምቲ ኩሉ ግዜ ዕዉት ኮይኑ እቲ ዝግብኦ ኣብ ምውፃእ ምስዚ ሞያዊ ማሕበር እዚ ዕቱብ ምትሕግጋዝ ክገብር፣ ንሳቶም ዘውፅዎ ፕሮግራማት፣ መደባት ክከታተል፣ ብኡ መልክዕ ከኣ ነቲ ናቶም መደባትን ፕሮግራማትን ዕዉት ንክኸውን ብዝኾነ ይኹን መልክዕ ምትሕግጋዝና ከይፍለዮም ክላቦ ይደሊ። ኤደን ሓፍተይ፣ ደጊመ ደጋጊመ የቐንየልና እየ ድብለኪ። ናብቲ ዝቕጽል ፕሮግራም ቅድሚ ምሕላፍና ሕጂ እውን ክሓትት እየ። እቶም ብፍላይ ኤኤን ሚድያ እታ ካልኣይቲ ፓርት ኣብዚኣ ጠጠው ተቢልካያ ጽብቕቲ እያ። ናብ ሳልሳይ ፓርት ክንሓልፍ፣ ንሕና እውን ቁሩብ ክነዕርፍ፣ ኤደን ሓፍትና እውን ቁሩብ እንደገና ስፖርት ስርሑ ኢላትና ኣላ። ብሙዚቃ ጌርና ስፖርት ክንሰርሕ ኢና በብዘለናዮ። ስለዚ ንእሽተይ ናይ 5 ደቂቕ ዝኸውን ኣብቲ ገዛና ዱብዱብ ክንብል ኢና ሓንሳእ፣ ክነብል ኢና፣ ክንዛነ ኢና ሓንሳእ። ከምቲ ዓንተወይ ናይ ዓይነ ስውር ናይ ታረቀ የምፅኤ ነይረ። ኣይ ቲንክ እቲ ፕሮግራምና ብምሉኡ ብኣና ክተሓዝ ኣሎ ኢለ እየ ዝሓስብ ዘለኹ መስለኒ ሎም መዓልቲ። ሕጂ ናይ ስቲቭ ዋንደር ከምፅኤ፣ በቃ ቁሩብ ኣብ ገገዛና ኮይንና ቁሩብ ዳንስ ንግበር፣ ንእሽተይ ስፖርት፣ ጆጊንግ፣ ከምዚ ኤክሰርሳይዝ ንእሽተይ ሳዕስዒት ኣይኮነን። ኣትሊስት ኣብ ሰዓት ሲ 10 ደቂቕ ተባሂልና ኣለና። ኤደን ዓንተወይ ትመኽረና ነይራ። ካብኣ 5 ደቂቕ ተወሲደልኩም ኣነ፣ እታ 5 ደቂቕ ካብ ባዕልኹም ትምልእዋ። ከምኣ ንግበር። ድሕሪ እታ ፕሮግራም ክንምለስ ኢና። ኤኤን ሚድያ እንደገና ናብ እታ ካልኣይቲ ሕጂ ክንውድእ፣ እታ ሳልሰይቲ ክተዳልወልና ይሓትት። ቅድሚ ናብኡ ምሕላፍና ግን ንእሽተይ ክንዘናጋዕ። ቴንክ ዩ ኤደን ሓፍተይ፣ ሓንሳእ ክትዕርፊ ትኽእል ኢኺ ስጋዕ እታ ሙዚቃና ትውድእ። ኦኬ፣ ሶ እዛ ናይ ስቲቭ ዋንደር ሃየር ግራውንድ እያ ትብል እዛ ሙዚቃ። ሃየር ግራውንድ፣ ያ፣ ናብኡ ክንበጽሕ ኢና ነብል ዘለና። ናብቲ ዝለዓለ መድረኽ፣ ናብቲ ዝለዓለ ደረጃ ክንበጽሕ ኢና ንሓስብ ዘለና። እግዚኣብሔር ካብዚ ሕማም እዚ ብቂዑ ኣውፂኡ፣ ካብ ዘመነ ምልኪ፣ ካብ ዘመነ ግፍዒ ኣውፂኡ፣ እግዚኣብሔር ናብ ዘመነ ሰላም፣ ናብ ዘመነ ቅሳነት፣ ናብ ዘመነ ጥዕና ክወስደና ከዓ ንምነ። ናይ ሎም መዓልቲ ፕሮግራም ኣዝዩ ናይ ብሓቂ ብዙሕ ነገር ዝተምሃርናሉ እዩ። ግን ከዓ ብዙሕ ነገር ከዓ ደሻቕለና ከዓ ኢና ሰሚዕና ዘለና። ብሓንቲ ሓፍትና ሰብ ሞያ ኮይና ብምሉእ ነቲ ናይ ዓድና ዘሎ ፕሮግራም ዝረኣየቶን እቲ ብርሑቕ ትፈልጦን ገምጊማ እያ ኣቕሪባትልና ብደቂቕ። በቲ ሓደ ከሻቕለና ግቡእ እዩ፣ በቲ ሓደ ከዓ ዝያዳ ክንሰርሕ፣ ህዝብና ካብዚ ናይ ጸላም ዘመን ክወፅእ ዓቕምና ዘበለ ኩሉ ክንገብር ዝደፍእ፣ ዝሓትት መዓልቲ እዩ ኮይኑ ንዓይ ዝስምዓኒ። ያ፣ ቴንክ ዩ።